አይድ ጓፍቅርች ማርያም ዘይክለን ሰላም ለስልሽ ቦጅዜ
ኢየሱስ ክርስቶስ መስጋች ስጋ ማርያም ድንግል ጓደበ ያው ተስፋው ቀብን ይግዝል ያነዋሉ ወወሩ ስመያ ምንሰብ ዘይወትላዩ መግነሳን ዘይጀምሎ ማርያም ድንግል ሰላም ሰላም ለወላዲና ሞሰበ ወርቅ ቀይን በውስጤታ ማርያም ታቦት ተዘከረች በንሳት አድነን ይግዝር ማለሙሲሙና መፍር በማታንጂ ወቀዳም ይልኖ አንቲ ተቋመ ወርቅ ዘትነብር ይብርሃኑ ለዓለም ዘትጸውሪ ዝማሪ ዝማሪ አዳነ ዘተማየ አመየቶን ተማሪ ላሎት የማርያም ስመሪ ማይዘንተ ወርቅ የትመመ ማርያም ድንግል ደመና ተደገበና ማርያም ትግበገነት ፀባይ ስመኮንቺ የሙ ለእግዚአብሔር አዶናይ ማርያም ጽዬ ዘዋዛቺ ሰናይ ዘረችም ሰርወይ ሰይወርጉደ ዳዊት ሩይ የማይፀን
እምሪሆሙ ለአብ ወወልድ ወመንፈስ ቅዱስ ያድኅኑነ እምቅስፈት ወይብኡ ውስተ አጸድየ ሕማም ወመንሱት ወይባልሁኒ እምሁባአ መስገድ ለአግብርቶሙ ለዓለመ ዓለም አሜን። ወሃለወት አሐቲ ብእሲት በውስተ ሀገር ድንጋፊት ዘኮነ አጽመ ውስተ ማህፀና ወይእቲ ብእሲት ትቤ ምንት ይሄይሰኒ ለዝንቱ ሕማምየ ወማእዜኑ ትስእርዋ ለሐዘንየ ኦ አጋእዝትየ እስኩ ነጽርዋ ለአመትክሙ ህርትምት ወእስከ ማእዜኑ ታጸውርዋ አጽመ ወእስከ ማእዜኑ ትመይጡ ገጽክሙ እምኔየ ወዘንተ ብሂላ አተወት ውስተ ቤታ ወሰቢሃ አስተርአይዎ አብ ወወልድ ወመንፈስ ቅዱስ በንዋዮም ወይቤልዋ ውእቱ አጽም ይከውነኪ ውሉደ በተአምኖ ይከውነኪ በተአምኖትኪ እስመ ንሕነ አህየውነ ለኪ ወወደይነ ነፍሰ ለአጽም ዝሃሎ ውስተ ከርሥኪ ወተንስአት ይእቲ ብእሲት እምንዋም ወመሰላ ዘረከበቶ ወእምዝ ነገሮቶሙ ለሰብአ ድንጋፊየ እንዘ ትብል ቤዘወኒ ሰለስተ ግጻዊ እንበለ ትሌልዮ እንዘ ይብሉ ዝንቱ አጽሚ ይከውነኪ ወልደ ወይቤልዋ ሰብ ዘአስተርአይቺ አብ ወልድ መንፈስ ቅዱስ እሙነ ወይገብሩ ለኪ ወእምዝ በጽሐ ዕለተ ወሊዶታ ወወለደት ወዘነበረ በውስተ ከርሳ ከዊኖ አጽመ ዘውእቱ ዓመት ወተፈስሐት ፈድፋደ እምድኅረ ኮነ 40 መዓልተ ወሰደቶ ውስተ ቤተ ክርስቲያን ወሰመየቶ ስሞ ጸወነ ሥላሴ ወይእቲ ብእሲት ሃለወት እስከ ዮም በእንተ ውልዳ ወእምድኅረ ህቅ ለብሰት ልብሰ ምንኩስና ወነበረት ምስለ ቅድሳት አንስት ወአዕረፈት በክብር ወበስብሐት ወበአ ውስተ ገነት ትፍስሕት ሀበሃለዉ ጻድቃን ወሰማዕት ከመ ያብኦሙ ለኩልነ ህዝበ ክርስቲያን ለዓለመ ዓለም አሜን። አቡነ ስሜተ ወስሉስ ቅዱስ በእምነት በረከቶም ለአሁኑስ ቅዱስ ይሁንና እግዚአብሔር ሰላም በረካነ ሰንበተ ክርስቲያን ክፍልና እግዚአብሔር አቡነ ዘበሰማያት አንስለከ ወነአስነዝቢካድናኔጦርስከችመን አሬጀጎይ ሰጠን ነገነቱ ዘሄዶ ላዳማው
ተአምሪ ለቅዱስ ሚካኤል ሊቀ መላእክት ትምብልናሁ ይሃሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ዘከመ ፈነወ እግዚአብሔር ለቅዱስ ሚካኤል ሊቀ መላእክት ሀበ ሀገረ ባቢሎን ወኮነ ራብየ ገጽ ምስለ እሉ ሰለስቱ ደቂቅ እሙንቱ አናንያ ወአዛርያ ወሚሳኤል ሰበገደፎሙ ናቡከደነፆር ንጉሥ ባቢሎን ውስተ እሳት ወተለዓለ ነበልባለ 30 ሰዓት እመዝ ወአውዓዮሙ ለእለ ያነድዱ እሳተ ቅዱስ ሚካኤል ሊቀ መላእክት ዘበጠው በትረ ላህበ እሳት ወአጥፍኦሙ ለዓለ ሰለስቱ ደቂቅ አናንያ ወአዛርያ ወሚሳኤል ወአድኃኖሙ ወኢለክፎሙ እሳት ወገሞራ ወርእሶ ለእቶነ እሳት ከመጠር ቆሪ በጊዜ ጽባሁ ወእቱ ጊዜ ሰብሖ ለእግዚአብሔር እንዘ ይብሉ ይትባረክ እግዚአብሔር አምላከ አበዊነ ስቡሕኒ ወውእቱ ወልዑልኒ ውእቱ ለዓለም ተቀነዩ 6 ጊዜ ከመ እምድኅረ 600 ዓመት ይትወለድ ክርስቶስ ወእም ሰብሖ ለእግዚአብሔር እንዘ ይብሉ ይባርኮ ኩሉ ግብረ እግዚእ ለእግዚአብሔር እንዘ ይብሉ ስቡሕኒ ውእቱ ወልዑልኒ ውእቱ ለዓለም በዘኒ ተነበዩ 33 ጊዜ ወእንተዝ አዘዝኑ መምህራነ ቤተ ክርስቲያን ከመ ንግበር ተዝካረ በዓሉ ለቅዱስ ሚካኤል ሊቀ መላእክት ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለሙ ለዓለም አሜን። ሰደንያ ከፊገውሰ ደማዊት ተራሎ ኤልያስ በትረስ አለነ ሚካኤል إن قدس ميكائيل بلغت رضيت من اليافي بركة وأبهالهم كل جميع أبلغت كريستوس
እመኮነ ዘያፍ ጰራቅሊጦስ ይኩነና ተአምሪ ለቅዱስ ገብርኤል ሊቀ መላእክት ዘከመ ወሀበ ሰይፈ ለገላውዴዎስ ጸሎቱ ወበረከቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወእምዝ ይቀውም ውስተ ቤተ ክርስቲያን በእጅ ቁርባን አሰራ ቅዱስ ገብርኤል ሊቀ መላእክት ወሀቦ ሰይፈ እሳት ወይቤሎ ገላውዴዎስ ንሳ ዘንተ ሰይፈ ወሁር መንገለ ፋርስ አነ ውእቱ ገብርኤል ሊቀ መላእክት ዘበትርጓሚሁ አምላክ ወሰብ ወዘንተ ብሂሎ ተሰወረ እምኔሁ ወእምዝ ኮነ ብፁዕ ምስለ ፋርስ ወረው ወወፅአ ቅዱስ ገላውዴዎስ ምስለ አይንት ሀበ ብፁዕ ወነስእዎ ለገላውዴዎስ ሰብአ ፋርስ ሀበ ብሔሮም ወእንዘ ይጸሊ ሰረቀ ላዕሌሁ ብርሃን እስከ አብርሃ ኩሎ መካነ ወለደ ጽርሐ ከመ እሳት ወካብ አስራየ ቅዱስ ገብርኤል ሊቀ መላእክት ወይቤሎ ሰላም ለከ ገላውዴዎስ ወልድየ ዘአቀብኩከ እምርኡስከ እስከ ይእዜ ለምን ትትበቺ በእንተ ዘሃለወትከ ታሕተ እደ ንጉሥ ዘይመውት እስመ ንጉሥ ዘይመውት የአቅበከ ወይቤሎ ቅዱስ ገላውዴዎስ ኦ ተንባሊ አብይ ገብርኤል ሊቀ መላእክት እፈርህ ከመ ይትተለኒ ወተሰጥዎ መልአክ ወይቤሎ አኮ ዘይረክበከ እኩይ ዘንተ ብሂሎ ተሰወረ እምኔሁ ወአርገ ሰማየ በስብሐት ወእምዘ አሰረቶ ንግሥት በእንተ ዘአበየ ወአውሰቦ ወለታ ወእንዘ ሃሎ ውስተ ቤተ ሞቁህ አርሃወ አንቀጸ ቤተ ሞቁህ ቅዱስ ገብርኤል ሊቀ መላእክት ወአውፅኦ ለገላውዴዎስ ወሃቦ ሰይፈ እሳት ከመ ቀዳሚ ይቅትሎ እለ አሰርዎ ወቀተለ ባቲ ክልኤ እልፈ እደው ወአሰርተ ምእተ ኃያላነ ምስለ ቅዱስ ቴዎድሮስ ትንግልናሁ ይቀበልነ ወይሃቦ ኃይለ ከማሁ ለኩሉን ህዝበ ክርስቲያን አሜን። ገላውዴዎስ ሰማዕት ዘክብረ ሰማዕታት ተወክፈ ከመ ወሀብኮ ቀዳሚ እሳተ ሰይፈ ንስረ አርያም ገብርኤል እንተ አቅለልከ አክናፈ ሀበኒ ለገብርከ ከመ ቃለ ነቢይ ጸሐፈ እንዘ አሃዱ እምአጽራርየ ከመ እስድድ እልፈ አልቦ ዘከመ የክንደቃ ወተርጓር ሙምራይ ዘከመ ወገብርኤልናት ወአስማ ኒቃለከ እሴተ ጸሎት የዝንቱ አኩለከ ተአለነ ገብርኤል ቅንበሩ ቅዱስ ገብርኤል በረከት ረድኤት ኩልኒ ጃኖት አመቶ ወለተ ክርስቶስ ሀገረ ሕይወት መንግስት ያርሷ አቡነ ዘበሰማያት ከመንህነኒ ለዛ በስነታ ነቢያቱም ሰላትን ወላነ አምነ ገረና አምነ አርጋዊ አምነ አርጋው ጻይስ አምነ አርጋው አምጣ እንደሱ ما هو سيسان مسلاكين ونحن كله مسلمين كما هديت بسبب فاقوسا رجع ما كان فيها كمدينة ورجع ما كان فيها كمدينة فسرنا كلها بعد ما ترجع دي مسافة نيتسيت 장소들
ተአምሪሁ ለአቡነ አረጋዊ ጸሎቱ ወበረከቱ ይሃሉ ምስለ ኩሎም ህዝበ ክርስቲያን ለዓለመ ዓለም አሜን። ወበሃቲ ዕለት አመ በዓሉ ለአቡነ ክቡር አረጋዊን ዘያወርዱ ምዝረ ወመነኮሳት ለጎቡአን እለ ሃለው ውስተ እግረ ሃብል ወወደቀት ቀሱት ውስተ ኮክህ ወነበረት ባህቲታ ከመ ዘአንበረ ሰብእ ዘእንበለ ይትረሃው ማኅተማ መጠነ 50 በእመት ይእትኒ ቀሱት ኢተሰብረት ወምዝሩኒ ኢነጠበ አላ ኩሎሙ ጎብአን ለነበሩ ህየ አመ እንድህረ ፈጸመ እነግረኩሙ ርእዮሙ ማኅተመ ተቀብእዎ ለምዝር ከመ ቅብአ ስእል ዘጼልንያ እጾብየቼ ወመንክር ወመኑ እጹብቼ ወመንክር ወመኑ ውእቱ ዘእንበለ አብድ በዝ ወዘእያነክር ወበአሚነቼ እጹብ ውእቱ ሐጺንሂ እመ ይወድቅ ዲበ ምድር ይሰበር በቅጽበት ተአምራተ ዝኒ ነገረ ቀጥቀጠ ሰይፈ ለፈያታዊ አመ ወድቀ ቀዳሚ በምድረ ግብፅ ቅድመ እግዚአብሔር ኢየሱስ ክርስቶስ ኦ አኀዊየ እፈኑ ዝንቱ ነገረ መሬትኑ ይጸንዕ እምሐጺን እስመ ጥበቡ ለእግዚአብሔር ስውር ውእቱ እምነ ፍጡራን አነሂ ተፈሳሕኩ በአድኅነተ ቀሱት እምጽድፍ ወበተሰብረቶ ለሰይፍ ሀበ ትርጓሚሁ አስተፋስሖ ለልብየ ከመ በምግባረ ደቅታ ለደቃቅ ቀሱት ተስህቡ ብዙሃን ሀበ ገቢረ ጽድቅ በገቢረ ተስካሩ ለአቡነ ክቡር አረጋዊ ወበምክንያተ ተሰብረቱሂ ለሰይፍ እስመ ተለዓለ ፈታዊ ደብር ሃይማኖቱ ለአብርሃም እጹብ ዕብራዊ እስከ ቀደም በዊአ ገነት ለአዳም ቀዳማዊ ቀሱትኒ ለአቡነ ክቡር አረጋዊ ገባሬ ተአምር ዘኮነ ድቀታ በብዝሃ ዘመን እምድህረ ተሰወረ ሰናይ ውእቱ እስመ ዜነወተነ ጥዩቀ ከመ ኢተሰወረ ምስሊሁ ሀብተ ረድኤቱ ወነበረ ምስሌነ አዲ አመ ነዐርግ ደብረ ኃጢአት ስርናየ ትትሜሰል ቀሱተ ቤቱ ለአቡነ ክቡር አረጋዊ በከመ ይቤ መጽሐፍ ለእመ ኢወድቀት ኃጢአተ ስርናይ ባህቲታ ትነብር እመሰ ሞተት ብዙሃ ፍሬ ትፈሪ ለዛቲ ቀሱት እለ ርእይዋ ኩሎሙ አሕዛብ ጊዜ ድቀታ ፈርዩ ፍሬ ጽድቅ ብዙሃ እስመ ኩሎሙ ኮኑ ይገብሩ ተስካሮ ለአቡነ አረጋዊ ክቡር በበብሔሮሙ ወሰበኩ ዜና ተአምሪሁ ወአሰነዩ ገቢረ ሰናይ ህንጹ ዲበ መሰረተ ሃይማኖቶሙ እስመ መሰረተ እንበለ ህንጸ ከንቱ ውእቱ ፈረየት ጽድቀኒ ለቀሱት አኮ ከመ ህጠተ ስርናይ እምድህረ ሞታ ዘፈረየት አላ ዘእንበለ ትሙት ፈረየት ጽድቀ በእንተ ዝኩሉ ይሁባ ክብረ በመልዕልና ወልዕልና ዛቲ ቀሱት እስመ ከመ ህጠተ ስርናይ ኢረከባ ሙስና ወዛቲ ቀሱት ሃለወት እስከ ዮም ጸሎቱ ወበረከቱ ለአቡነ ክቡር አረጋዊ ሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። Hello.
أبن أرجع كل النجار ركلت أو هلا مرت كل النجار ركلت مني لا مثلا إذا ما تكرسه ولا تكرسه يمهر النجار أبن رد بسمعت يسوع كريستوس ما تبلى يسوع كريستوس سي ولا زي غيره فانت جنبك ما يعرفون فين ولا لا تايلي تواتون سيو كريستوس ذاتك أنا ترى سدرو أمجابو نتواسيك نسيسيو ولا نكادمك نروي ኢየሱስ ክርስቶስ በቀራንዮ ላይ ስጋኬን ጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ በግርግ ዘጎቦ አይሁዳዊ ከሃዲ አሚነ ሥላሴ ዛልቦ ኢተወልደ ማርያም ዘይቤለከመ ወአጉረተ ይሁድ ከመቀል ብሪቦ ሰግድ ለመለኮትከ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰግድ ለመለኮትከ እንተ ፈጠርከ ሰግድ ለመለኮትከ እንተ ፈጠርከ ጽልመተ እምቅድመ ትገብር ብርሃነ ወታስተብር መዓልተ እግዚአብሔር አሐዱ እንተ ኢኮንከ ክልኤተ በስም ሰይሶምዩከ ሰለስተ እንዘ በመለኮት ዋህዱ ውእቱ አንተ ሰግድ ለመለኮትከ ዘሳረርከ ምድረ ለእጓለ እመሕያው ትኩን ወለእንስሳ ማኅደረ እግዚአብሔር ገባሬ أنبل ذعسس ومكرة تتصور ضده هايلك أنزل تنبر تفرة وأنزل تعنز مسيرة السيان أمرة أسجل لملكوتك جوار ملاك فضمهم مسلمهم وسوعات أنبل نبي بعرمهم جابير هايلي وعدا في نفسيه امتوسط مو ذكامية تصور ذكا ولا لبيه همامو كما ولاديت لولد تصور ذكامو سجل لملكوتك بحيل أرمهم بلدنس زتباين ما يأذى ዘተባይን ማይ አምጻከ ማህበ ኢምንት አንቀጽ እግዚአብሔር ፈታሒ ዘይዳደሉ ለገጽ ፍትሐ ሊት እግዚኦ ምን እኩያን አብያዝ ወደ በቀል በቀል የጉሩም ተግሳጽ ሰግድ ለመለኮትከ ፈጣሪ እሳት ወይም በለእሳት ካለው ሰከርሰ ቆሪ ቀላይ እግዚአብሔር እሳት እንደተአቀበ በማይ አዳም ገብርከ እግዚኦ ኩሉ ሰናይ ባህልየቱ ይደውም ወይደም ወይትፈሳ ገብርከ ነዳይ ሰግድ ለመለኮትከ ዘፈጠርከ ቀዳሚ ሰማይ አርያም هو وباهر مسير الترقامي እግዚአብሔር ብሁል ወጣኒ ፍጥረታት ወጻሚ ኢስን ፈኩረትከ ህሊናየ ነገረ ምስጢር ቋሚ ወይ ካሎ ለአብ ባህርየከ ይስሚ እሰግድ ለመለኮትከ በራእየ ህቡአት እለ ተፈጥሮ ብርሃነ ይኩን ዘቲበ ወይጻ ማህደሩ እግዚአብሔር ብከ እስከነ መላእክት ነገሩ ዲያብሎስ ወድቀ አሚሃ እምላወይ ከመንበሮ መንገዳ አስር ኡመቅ ወረደ እምክብሩ ሰግድ ለመለኮትከ እንተ ፈጠርከ ነፋሰ ውእቱ ረሰይከ ጠባይነ ፍጥረት ቅዱስ እግዚአብሔር ምዕረ ከአበ ወስልሰ ወአስተንፈሱ ውስተ አፍየ ወመዓዛ ህይወቱ ሐዲሰ እማመ ሥጋ ወነፍስ ዘይከውን ፈውስ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ አሐሎ ምሕረቱ ያህሉ ምስለነ ለዓለመ ዓለም አሜን። ወፂሆ ለተፍስሐ ኮነ በዕለተ ሐሙስ ይሐውር እግዚእነ ኢየሱስ ክርስቶስ ቤተ ስምዖን ወሃለወት በኢየሩሳሌም ብእሲ ሰማዊ ዘትብ ርእሳ ለኩሉ ዘይሐስሳ እምነገደ ይሁዳ ይእቲ ወስማ ማርያም ወሰበ ስምዓ
سمعت كما الله إزي يسوس كريستوس مسار دايو وسبيت سمعون نسأت مسلحة 300 دينار ورق وهورت حبر اسم نقاديان اللي يسوطوا عفو وسنا هادنو قوتو إنك دربير وتيولو يتي بسيد يتركبوني بحبيك قبعافو زيدولو نقص وحلو حبو وتو نقادي قرن ورق زوكونا وستاوو قديم ودبترا سمعا وملو وسيتو قبعافو زوهابو زيابير لمسيه قبرو كما يقبع بوتو نقص نبيات وكهنات اسم موسى نبي كلهم نبيات اللي مسؤول اندهره لما فكر يقول بزنتو نبي او نقص او كهنة ينبر لك ان يورسو وقعي فلفل امنه ويوردو ستصحب ورق زالوصو مثل قرن وادونو كسه نغادي يامر قبرو لزنتو قبا ويشطو وكانت امو لادونو كتعمر قبرو لقب وينغرت ولدا وصيناو لزنتو قيصن كل عفو زحلو حب نغاديان وادونو كنغادي يفقد يشطو بانت كبر صيناو وسب مصت ماريا وسالت بانت قبا زيدلو لنغس أوسع ويلا حلو حبيك قبا زمنكر صيناو ووت يدل لذا تفكري وهبته 300 دينار وقز حلو مسلها ومتوا أدونك قرن ورق مسلق ويتي سهورت بيت سمون وقد أنكس أو مصع حبيها سمون وسباسيو صينا كون زياسن هو كما هو قديمو اسم صيناو لوتو قلليو فتو ويبرا لزماويت إليكي كما تقباكي عفو ومصعك حبينا هوري منين وسلام وتعقبي كما يتو أيو بالحب ساتو لزنتو بأسي زحلو حبين اسمه وزو صادق ويتقلقو لحطان ولا منافقان وحادقا ذاتك أول بأفها واتقوه هو تبقى بأبيتو ويبلو اكزي يسوس كريستوس منو زي قد عنك أسأل عذك أوسمون ولا زي قد بأي قبل زي باك ويبلوس مون او اكزي قد هو تبسي زي دلو بيبا زي كما هو حبيك اسميتي بسيت امنجد اسميتي بسيت امنجد يودا اقات بزمود ومسنت ووالد حقلان اللي حلوها بإيرساليم ويبلو اكزينا يسوس كريستوس اوسمون يمسا ولد اقال اما ياو السمدر كما ياهيو تاتقان اللي مسا كما ياهيو حطان أنت ستا وعرو على ذات السيد وعبا حبي اسمه الله حبي بزهان واي وصا اسمون انزيبكي ويتكز بانت بعتا لبسيتو سبيتو ارها ولاتي وسوات وقمت كميهو لأكزين يسوس كريستوس سجدت لتو وعوصت كأن زحلو مسلحة وسيتو لقبعال على رؤسو وأغريه اسم زنتو قبعي دلو اسم قبعا منجس وتنبيه وكهنات لطوتو ويتي سبسيت بكاي عبي اسكا عصبة اقريو لأكزين يسوس كريستوس بعنبا ومزمزت اقريو بسئرتا وتبيه انزتا بقو بفرحات عبي ولا نتصيت دنجل مريم تسهل لعمدك وسر إلاتي حاتياتا بزها ويبلا أكزي يسوس كريستوس آمان إبلكي كما هذا كلكي هذه وجاي قايتش امني باسيتو بزنتو نجر وامري اسم كل مكان حبي يذكروا سمي ويمزي يذكر سميتش بهي اسكال العالم ومزي يبلا لسمون او سمون عسقا بزنت قبعا وتأقب بوتو يكون حبيك تذكاري تذكرني اسكالة مسعاتي لكناني عمر او سمون اسم كله زي أبا أمزنتو قبائي كيل يبا وسمنجستي أوسمون يتكز وبعطي يبزا أنكراتك اسمت وأكني وسبيتك وهي عمصاك ليتا معي كما هات بوتو أغريه وزاتي سبسيد هات سبتني بأنباء أغريه أوسمون يا عمصاك ليتا
መንዲለ ከመ እትመዝመዝ ቦቱ ወዛቲ ሰብእሲት መዝመዘትኒ እገሪየ በስዕርተ ርእሳ ኦ ስምዖን እስመ ኖላዊ ኄር ለእመ ተሃጐሎ አሐዱ በግዕ እምነምት አባጊሁ ወየሐድግ ተስዓተ ሰዓተ አባጊሁ እለ ይትገደፋ ወየሐውር ይሐስስ ለበግዕ ሐጐል ኦ ስምዖን ምንተ ትቤ በእንተ ብእሲ ወብእሲ ዘቦቱ ለዓለ ብእሲ 500 ዲናር ወለዓለ ካልእ ብእሲ 4 እስራ ዲናር ወሃደገ ሎቱ ኩሎን ዘለዓሊሆሙ ወኑ ርቱ ያፈቅሮ ወያእኩቶ እምኔሁ በዓለ 500 ኑ ወሚመ በዓለ እስራ ወተሰጥዎ ስምዖን ወይቤሎ እብርእሰ እግዚእ በዓለ 500 ዲናር ወይቤሎ እግዚእ ኢየሱስ ክርስቶስ አእምር ኦ ስምዖን እስመ ዛቲ ብእሲት በዓለ 500 ዲናር ወርቀ ወካልአንሂ እለ ከመሃ ወበዓላ እስራ አንተ ኦ ስምዖን ይትሐጐል ዘንተ ቀባ ሀቤከ ከመ ይቀብአ ቦቱ ሥጋዬ ወሰበርየ ዘንተ ይሁዳ አስቆሮታዊ መልአ ላዕሌሁ ቅንዓተ ወይቤ እምበልወ የሃብ ሴጦ ለዝንቱ ቅብአ ለ300 ዲናር ወርቅ ለነዳያን ወአውሶ እግዚእ ኢየሱስ ክርስቶስ ወይቤሎ ኦ ይሁዳ እስመ ነዳያንሰ ሀለዉ ምስሌክሙ ኩሉ አሚረ ወአንሰ ይህሉ ምስሌክሙ ወዘንተ ዘይቤ ይሁዳ ርጉም በእንተ ዘሰርቆ 500 ዲናር ወርቀ ወለሊሁ ያዕቅብ ወርቀ ወባ ወአስከረኒ ሀቤሁ ይነብር ዘያስተጋቡ ቦቱ ንዋየ ከመ ይሃብዎሙ ለነዳያን ሳህሉ ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ለዓለሙ الآب قدوس قدسنا نباركنا سلام بيت رسول الله وحنا بنجي يامين بسم الله باركنا إلى أبي سعد قدسنا قرن إلهي إنسان من تلتقي ساقر يتمن كسمة وسلم إلهي وكلهم كسوان هذا أبير أبلغ وسبا كما هو في سانه لنا لسنا بني مدينة إلى سمس يا تمس يا تمس يا تمس حتى يا تمس ማርያም አንቀጸ ብርሃን ወሙዳየ ቅዱስ ቁርባን ወለተ ነቢያት ቅዱሳን ስብከተ ሐዋርያት ፍልዋን መሰባይታት ሞያን ትምክህቶሙ አንቲ ለመነኮሳት ገዳማውያን አመ ይመጽእ ወልቺ ሞቃይተ በቀል መንፈቀ ሌሊት በስልጣን አሚሃ ይበ
ጻድቃነ ትምማፍ ወድቃሰር ልሳናምያ እለት ያቁመነ በየማነ ምስለ አባጊኡ ብሩካን በደብረ ጽዮን መካነ ወእስከለ ጸሎታ ለማርያም ወስለታ እግዚኦ መሐረነ ባሪከነ እግዚኦ ከፍ ጸሎተነ ወተስሃለ ማረግ ምሳሌ አምራሻለን እግዚአብሔር በለገባለትን በዝዋ ባህሉ እግዚአብሔር መታመተ ኢየሱስ ክርስቶስ አገሬበት እንዲስነት ወኩሎም ተሰራ እግዚአብሔር አቡነ ዘበሰማያት
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝንቱ መጽሐፍ ዘወፃ መንበረ ማርቆስ ሐዋርያ መካነ ማልቃ ዘምስል አንበቡ መምህራን ሊቃነ ጳጳሳት ክቡራን መጋነ ምስጢረ ዘርጽዋና ሃይማኖትና ጎረም ዝትነ ማርያም ዘልፈ በወ ዓመትና ጎረም በራእይ ወበ ዓመትና ጎረም በሕልም ወበ ዓመትና ጎረም በገሃድ ሁሉ ምንቱ አባ አብርሃም ወአባ ማቴዎስ ገባርያነ መንክራት ወዜና ነገሮም ሳህሎ ጽሑፈ ውስተ መጽሐፈ ተአምሪሃ ለእግዝእትነ ማርያም ዘከመ ተናገረቶም ወዘከመ ገብረት ሎም ተአምራቶ ወመንክራቶ መጽሐፈ ስርዓቶም ስተተርጎመት መንገለ አረብ ለግዕዝ በብሔረ አጋዚት በመዋዕለ ጳጳሳቲና አባ ሚካኤል ወአባ ገብርኤል ወኤጲስቆጶስና አባ ዮሐንስ ማሞ ወፁ ውስተ ብሔረ አጋዚት በሰለስቱ ዓመት በመዋዕሉ ለንጉሥ ዘርዓ ያዕቆብ ዘተሰሜ ቆስጠንጢኖስ ማእመነክሰ በሰብዓቱ ዓመት ወመጽሐፈ ስርዓቶም ከመዚ ይብል በኩሉ ሰንበት ለለ ሰሙኑ ወበኩሉ በዓላት ያለ እግዝእትነ ማርያም እያጽሩ አንበተ ተአምር ያለ እግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብሮ ብዙ ትፍሲት እስመ ክብር ትይት እግዝእትነ ማርያም ወአልቦ ዘይከብር እምኔሃም ታሕተ እግዚአብሔር ወአውገዙ ከመ ኢያብጥሉ አንበተ ተአምር ያለ እግዝእትነ ማርያም በኩሉ ሰንበት ወበኩሉ በዓላት ያለ እግዝእትነ ማርያም ወበዓላት ያሰዙ ውእቱ አመ ሰብኡ ለነሐሴ ቅጽረታ ወአመ አስሩ ወሰድሱ ፍልሰተ ሥጋ እስከ እስራ ወአሚሩ ሰድሶ መዋዕለ ይግበር በዓለ ከመ ትንሣኤ ወልዳ አመ አስሩ ለመስከረም በአይተ ስእላ ለእግዝእትነ ማርያም ውስተ ሀገረ ጸደንያ ሀበ መካነ መሪና ወኢት ስእል ትመስል ብስተ ሥጋ ወያንጸፈጽፍ ሀፍ እምኔሃ አመ እስራ ወአሚሩ ለዝወር ወአመ እስራ ወአሚሩ ለጥቅምት ወአመ ሰዱሱ ለህዳር በአታ ውስተ ደብረ ቁስቋም ወአመ እስራ ወአሚሩ በዘርዕየ ዘካርያስ ተቋም ማኅቶት አመ ሰሉሱ ለታኅሳስ በአታ ውስተ ቤተ መቅደስ አመ እስራ ወአሚሩ ለዝወር ወአመ እስራ ወሰኑዩ በዘገብረ በዓለ ደቅሴዎስ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወሀበቶ ልብሰ ዘኢተገብረ በእደ ሰብ ወንበር ዘኢይነብር ዲበሁ ካልእ አመ እስራ ወሰሙኑ ጀናው አመ እስራ ወትስዑ ዘወለደቶ ለመድኃኒነ በዝወር ወአመ እስራ ወአሚሩ ለጥር ዕረፍታ ወአመ እስሩ ወሰዱሱ ለየካቲት ብዙኃ ወልዳ ኪዳነ ምሕረት ለዘገብረ ተስካራው ለጽዋ ሰማ አመ እስራ ወአሚሩ ለዝወር ወአመ እስራ ወአሚሩ ለመጋቢት ወአመ እስራ ወተስዑ በዘወለደቶ ለመድኃኒነ በዝወር ወአመ እስራ ወአሚሩ ለሚያዝያ ወአመ አሚሩ ለግንቦት ልደታ በወሎ ይበሉ አመ አስሩ ለመስከረም ልደታ ወነነሰ ንብልጥ ይቆበ ከመ ማኅሩነ አበዊነ ሊቃውንተ አመ አሚሩ ለግንቦት ልደታ ወአመ እስራ ወአሚሩ ለዝወር ይትጋቡ በምድረ ግብፅ ውስተ ቤተ ክርስቲያን ተተሰመይ ደብረ ምጥማቅ ወይመጹ ምስራቅ ወምዕራብ ሰሜን ወምደቡብ ወእምኩሉ አህጉር ወይትዓየኑ ህየ በደባትር ወበሃይመታት ወበሰቃሉ ወበአጎቦር ወይዙ ገቢረ በዓላ ለድንግል እምእስራ ወአሚሩ እስከ እስራ ወሐሙሱ በአብይ ክብሮ በአብይ ፍስሐ ወድንግልሂት አስተርእዮም በዝንቱ ሐሙስ መዋዕል ዘእንበለ ጽልዓት ምስለ መላእክት ወጻድቃን ወሰማዕት ምስሌሃ ወተንባላት ወክርስቲያን ይሬእዩ ወገሃደ ወይገብሩ በዓላ በአብይ ፍስሐ ወበአብይ ክብር አመ እስራ ወሰሙኑ አመ እስራ ወአሚሩ ወአመ እስራ ወሰኑዩ ወአመ እስራ ወሰሉሱ ምስሌሆን አመ እስራ ወረቡዕ በአታ ውስተ ምድረ ግብፅ አብይ በዓል ወአመ እስራ ወሐሙስ በዘተከለ ወልዳ አብትረ ይቡሳነ ወረሰዮም ወአመ በዝወር ወአመ ሰሙኑ ለሰኔ በዘአንቃ ወልዳ ማየም ኮኩ ወኮነ ፈውሰ ለዱያን ወአመ እስራሁ ለሰኔ በዘተጋቡ ሐዋርያት ወዘወረደ ወልዳ ለህንጸተ ቤታ አመ እስራ ወአሚሩ ቅዳሴ ቤታ ወአመ እስራ ወአሚሩ ለሐምሌ ወኮና ኩሎን በዓላት ያለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወያኩሮን ለላንቱ በዓላት ከመ እሑድ ሰንበት ወኢይግበሩ ቦቶን ወኢምንትኒ እምዓመት እስከ ዓመት ወእስከ ለዓለም በላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሑድ ሰንበት ዘይበጽሐ ሀበ ቤተ ክርስቲያን ለሰሚዐ ተአምሪሃ ለድንግል አውጎዙ ሊቃነ ጳጳሳት ለአቅድም ለዘክሮተ ስሞሙ እመይ እደው አው አንስት ለእመይ ከልኦም ደዌው ምክንያቱ እውቅ ወኩሉ ንብረት ሥጋ ወኩሉ ግብር ዘይከልእ በዊዓ ውስተ ቤተ ክርስቲያን እስመ ለኩሎም ዘይሰሙ መጽሐፈ ተአምሪሃ እንዘይትነበብ ትባርኮም እግዝእትነ ማርያም እመይ ለእደው ወእመይ ለአንስት በላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበእሑድ ሰንበት ይትጋቡ እድ ወአንስት ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያውጽኡ ሰርገዋቲሆም ሰርገ ወርቅ ወብሩር እምደዊሆም ወአንጻቢሆም ወእምክሳውዲሆም ወእምአእዛኒሆም ወእምአርእስቲሆም ወባቱ አንስትሰ ይትገልበባ ርእሰን በከመ ነገረ ጳውሎስ ወይደለዋ አስተጋብኦ ሁላሁን ለሰሚዐ ተአምሪሃ
ለማርያም ወይኩን አብይ አርሞ ወአልቦ ዘይትናገሩ ጸና ቆሞ ዘደክመ ነቢሮ ይስማ ወንቅን ማንበዙ ተአምር ያለ ግዝእትነ ማርያም ይባርክ ካህነ ዘአብ ምስራቅ ወምዕራብ ሰሜነ ወደቡብ ወምዝ ያውርድ አክሊለም ዲበርሱ ወይስግድ ቅድመ ታቦት ስልሰ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ በስመ አብ ወወልድ ወመንፈስ ቅዱስ አሐዱ አምላክ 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 በዱ ሰላም ለማርያም ንግሥት ወድግማማን ዘይደብርዋ ተረክበ አስካለ በረከት ረጂ እስመ ብዙኃን ተናገሩ ለክብር እንጂ وَأَنْتَ
ዮሐንስ ድንግል ወንጹሕ ይጸርህ ዘይብል እስመ አብራት ሊጠራት ፈድባደ ጽባህ ጽዮን አዳዝ ነቢያት ቅዱሳን ወይም ስለለግሉት ያው ቀለ ሰማያት አምር ያለ ማርያም እስመ አብይ ወክቡር ውእቱ ያጡ ሰሚዮት እዱ አንስት ከመይባ ውስጥ ተግዘት ወዘተኩሎ ሰሚዮ ተአምር ይንሳ ቁርባነ በይት ዕለት ለመይከለ ደዌ ምክንያት ውቅ በከመንቤ ቀዳሚ ወዘተኩሎ ነሲኦ ቁርባን ሰሚዮ ይሁር ውስተ ቤቱ ወይኮኑ ከመ ቁርባን ለመሰም አባሚ ወለሰ ያሰቱት መጽሐፈ ተአምራዎች ይላና ለእግዝእትነ ማርያም ውፃኑ ምንቱም አሚነ ትስብእቱ ለወልደ እግዚአብሔር ወኢይትወለቁ ምስለ አባጋ መሬቱ ለክርስቶስ ርጉማን ወጉዛን ወቁያን በሰይፈ ቃሎሙ ለጴጥሮስ ወለጳውሎስ ወለነይ በሰይፈ ቃልን ለአባ ሚካኤል ወአባ ገብርኤል ወቁያን ወጉዛን ይኩኑ እስመ ነይ ለሳይነ ስልጣነ ዚአሁን ወእንተዝ አውገዝነ ወአሰርነ በማእሰር ዘኢይትፈታ ለዚህ ያከብር በዓላ ለእግዝእትነ ማርያም ከመ እሑድ ሰንበት እስከ አመ ይመጽእ ወልድ ወስብሐቲሁ ለዓለመ ዓለም አሜን። ወዘሰ ያከብር በዓላት ያለ እግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ብሩክ ይኩን ስሙ እስከ ለዓለመ ዓለም አሜን። ተአምር ያለ እግዝእትነ ቅድስት ድንግል በክሌ ማርያም ወለ ሰግለች ወወድሰች ወእግዝእትነ ማርያም በክብር ወደሰች ዮሐንስ አፈወርቅ በድርሳኑ ዘይብል በድርሳኑ ዘይብል ተፈስሒ እግዝእትነ ማርያም ቅድስት ድንግል ዘተሰጎ እምኔኪ እግዚአብሔር ቃል ወወፃ እምኔኪ ተፈስሒ እግዝእትነ ማርያም ዘወፃ እምኔኪ ኖላዊ ኄር ዘበአማን ዘአስሶ ለበጎ ጉዱፍ ወሰበረከቦ ጾሮ ዲሆ መትከፍቱ ተፈስሒ እግዝእትነ ማርያም ድንግል እንተ ብእሲ ተበትክም ማእሰረ ሔዋን ማመኑን ተገደፋ እግዚአብሔር ውስተ ይድን ተፈስሒ እግዝእትነ ማርያም ድንግል ማርያም ምድር ቅድስት እንተ በጽሐኪ እግዚአብሔር ዘይጻን በደመና ብሩህ ወባ ውስተ ትኪ ተፈስሒ እግዝእትነ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘያዕርፍ በቅዱሳኑ ተፈስሒ እግዝእትነ ማርያም ድንግል ዘሰምረ ብእሲ እግዚአብሔር ትወለድ እምኔኪ ቃለ ዘንሰግድ ለቱ ስላወ ወመንፈስ ቅዱስ ተፈስሒ እግዝእትነ ማርያም ድንግል እሙ አንቲ ለሐዋርያው አነ ተፈስሒ እግዝእትነ ማርያም ድንግል ዘወለድሽው ለአማኑኤል ዘአቀም ማኅተመ ድንግልናችን ወለምዙናም በርድረቱ ሰላም ለኪ እግዝእትነ ማርያም ድንግል እንተወለድሽ አምላከ ዘኢይትመሰት መሰረተ ማኅፀንኪ ሰላም ለኪ እግዝእትነ ማርያም ድንግል እንተወለድሽ ንጉሠ እንዘ ይትረኃ ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመች እሙ ዓለም እመ ዓመተ ወልደተ መድኃኒነ ቅዱስ ሰላም ለኪ እግዝእትነ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምሕረተ አብቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያህል ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወኮነ ሰበ ልሂቀ ዝኩ ህፃን በትርጌላ ማርያም ይጸመድ ወትረ በደደ መስፍን አቡሁ ወተንሱ ላዕለ ዝንቱ ህፃን ሰብ ቀናያን ወጉህልዋን ዘረሰዮሙ ሰይጣን ከመእንዝራ ወቀርን ወአስተዋደይዎሙ ለብዙሃን ደቂቀ መስፍን ወብዙሃን አልቁ በውዴተ ሰይጣን ርጉም ምስለ መስፍን ቦ በመቅዘፍት ወቦ በመዋቅት ወአስተዋደይዎሙ ብዙሃን ለአይካኒሁ ለሰይጣን ወይበልዎ ለመስፍን ዝንቱኒ ህፃን ምስሌሆሙ ህቡር ወኢለሊ እምኔሆሙ ወሶበ ሰማ መስፍን ዘንተ እምብዙሃን ሰብ ጽልዋን መቁሖ ለህፃን ወነበረ ውእቱ ወልድ ምስለ ክልኤቱ አኀዊሁ ሙቁሃን ወበውእቱ መዋዕል ተንሥአ ሞተ ብድብድ ላዕለ ኩሉ ሰብ እስከ ኢይትከሃል ለነጂር ወበአሐቲ ዕለት እንዘ ይነውም ዝኩ ወልድ ርእየ በቅድሜሁ ስእለ እግዝእትነ ማርያም ምስለ ፍቁር ወልዳ ወስእለ ስቅለቱ ይህ ለወልዳ ወይቤ ውእቱ ብእሲ ዘርእየ መጻ እግዚእነ
እንዛሃሎ ዲበ ዕፀ መስቀል ክቡር ጸሎታው በረከታ ያሉ ምስለ ኩልነ ህዝበ ክርስቲያን ለዓለም ዓለም አሜን። ሃሌሉያ ሃሌሉያ ተአምሪሃ ለእግዝእትነ ቅድስት በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን። ወይመስል አፉ ከመ በውቅዕ ፍህም ወጸውዓኒ በቃሉ ማህየዊ ሰለስተ ጊዜ ወይበለኒ በቴረግልያ ማርያም ዝንቱሂ ሶበ አርመመ አነ ተንሣእኩ ወይቤ በፍስሐ እንዘ አኩቶ ለእግዚአብሔር ወለእግዝእትነ ቅድስት ድንግል በክልኤ ማርያም መጸረ በውቅዕ ፍህም ወእምድኅረ ርእየኒ ዘንተ ራእየ ነበረ እንዘ ይበክይ ወይላሁ ሀበ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወወትረ ይስእል ሀቢሃ በብዝሃ ጻሕቅ ወይቤግ ኦ እግዝእትየ ቅድስት ድንግል በክልኤ ማርያም ረድኤቶሙ ለህጉላን ለቺ አኮኑ ወሃቡሂ አቡየ ወእምየ ወዘንተ ብሂሎ ከተማ ርእሶ በመላጺ ብዙሃ ጊዜ ለእግዝእትነ ቅድስት ድንግል በክልኤ ማርያም ወእምዝ ጸውዖ መስፍን ለውእቱ ብእሲ በሃቲ ኢለት ሀበ አስተዋደየ ብእሲ ሰይጣናዊ ወአኮ መስፍን ለውእቱ ጸውዖ ለዘውእቱ አስተዋደይዎ ከመ ይጸውዕ ለቤተርጌላ ማርያም ወጸውዖ ውእቱ ሁሃሌሁ ለቤቴሌግላ ማርያም እንዘ ያከምስስ ከመሄር ብእሲ ወዝንቱሰ ተመሰለ ለይሁዳ ላእከ ሰይጣን ዘተፈለጠ እምባሕረ ሐዋርያት ንጹሐን ወሴጦ ለእግዚእነ ኢየሱስ ክርስቶስ ሀበ አይሁድ እንበይነ 30 መክሊተ ብሩር ከመ ይፈጽም እግዚእነ በፈቃዱ ራእይ ነቢያት ብርሃን ዘእም ብርሃን ወጸውዕዎ ወይቤሎ ለቤተርጌላ ማርያም ነአ ፍጡነ ይጸውዐከ መስፍን ውእቱኒ ወልድ ተንሥአ ፍጡነ በበጓዓ ወተለወ ወውእቱ ብእሲ እንዘ ኢየአምር መርሆ ሀበ ምዝቡር ዘነበረ ቦቱ ሕማመ በድብድ ወአሃለፎ ለዓለም ምዝቡር ወአብጽሖ ሀበ መስፍን ዓቢይ ወእግዝእትነ ቅድስት ድንግል በክልኤ ማርያም አርሃርሃት ልቦ ለመስፍን ወተናገሮ መስፍን ለውሉዱ በቃለ ፍስሐ ሰናይ ወውሃቦ ለመድኃኒተ እንበይን ሕማሙ ወይቤሎ እቱ ቤተከ ወሜጦ ውእቱ ብእሲ ወልደ ሃጉል ለዝኩ ወልደ መስፍን እንተ ህየ ፍኖተ ምዝቡሩ ዘህሙመ ብድብድ ወአብጽሖ ሀበ ቤተ ውእቱ ወተመይጠ ወሆረ ወዝክቱ ብእሲ ማርያም ወላዲተ መድኃኒነ ሃሌሉያ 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 የሃሉ ማእከልነ ሃሌሉያ በዛይረትቺ ማርያም አድኅነኒ በተአምርቺ ማርያም ወላዲተ አምላክ ጸሎታው በረከታ ያሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ዝንቱ ብእሲ በተረገላ ማርያም ድህነ ሞተ ብድብድ ወማበሰብ አማጽያን ወሙሉዓን እበድ ወእምቅድመ ይጸውዖ መስፍን ሞተ አሃዱ እሩጉ በሕማመ ብድብድ ወእምድኅረ ተመይጠሂ እምኀበ መስፍን ሞተ ካልኡ በሕማም ብድብድ ወቤተርጌላ ማርያም ድህነ በኃይለ ጸሎታ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን።
ጸሎት ለአንተ ትራንስፋና እግዚአብሔር አመተ አመተ ክርስቶስ ሐዋርያ እግዚአብሔር አቡነ ዘበሰማያት ተዘአል ጊዜው ምድረገአል ሃሌሉያ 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 ይዲ ወሞለዚነ ሳሊ በእንዲአነ ከመይ ማረነ ይዛለመ ያዘር ሩዱ በላይለነ ስራለነ ሰንበተ ለረብደ ዚአነ ፍሳ ወሰላም ለለአመነ ወሚጥማገገ ምናር ወነዘዛይለገአል ሃሌሉያ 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 ይዲ ማርያም ወሞለዚነ ሳሊ በእንዲአነ ከመይ ማረነ ወይ ይዛለነ ያዘር ሩዱ በላይለነ ስራለነ ሰንበተ ለረብደ ዚአነ ፍሳ ወሰላም ለለአመነ አሜን። ሰላም ወልድ መንፈስ ቅዱስ ወምክራለ ግድ ማርያም ጓዝ አምላክ ወገዘ መስቀሉ ሀብተ ረድኤቱ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ ወትረ ይራቅም ነኩልኩማው እግዚኦ ማረነ መንፈስ እግዚኦ ማረነ መንፈስ
እግዚኦ መሐረነ ክርስቶስ ለሽዳን ለለሩ ሙላት ወልድን ቁልበርበቱ ሳይሎ እምነት ያሉ ዓለም ዓለም ዘተንዛሙላን አመሳለስ ለት አርብ ዝባብ ውስጥ ዘማት ነግርማናው ዳግም ይመጥወስዋት ይቆልን ያን ወጣን ሳለም ነው ስብሐት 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 መንፈስ ቅዱስ ይጀምር ወዘልፈን የዓለም ዓለም አሜን ወአሜን ለይኩን ለይኩን ስሉዝ ያቤር ያው ለዛለም ስብሐት አምላክ ገብረ አውላደ ወትሩስ አብሮ አበጸጋ ዘንጸጋ ፍጹም ጋር ነው ጾቃ ጸጋ ፍጹም ተራጅ ጎጸሎ ተጻን ለከዛን ወንድ ከዳም በግር ቃላት ዘለኩል ያከ ጸጋ ዘዋብን ለንጸው አካ አውጡ ዛሉን ሁሉ ወጥ ትሪታ አበጻጸው ወጥን ኩሎ ያማስበ ዘበኩል ያለ ተቆል በከዘ ያፈቶም ለመላእክት ያውጡ አና ካግለዘ ማስመዝገበ ጽመት እንደብነው ዝምረታ አውጣ አብላይ ከለለ ዛውጣ ይከነ ማምጡ ነው አብነ ወደ ሞቶ ዘጎገነ ጉናት በዛም ዘመስከልካ ከኩና ጉኛት ወንጀል መራይከነ ነው አድማስገነ ለልካ ከኩና አምላክ አላህ ብርሃን አግኑ ዘለ ከላም አግኑ ወድስ ጎመዘያ ማጎዘት ነው ለያጋ ጉድ ወዝ ብቻ ሰልስ ለገዘ እንደዘዋት ማብነ ዘምዘም ግዘ ገላለም የሶ ለዛም ዘም ተብሉ ዛብ ተሰባ ከራዱ ራዱ ፈዘብሎ ዘበሮ ብሎ ዛጻታ ቢከ ሲሆኑ ዛዛን ከምን ማብላቱ ይዛተ ምናፍሰ ዝቆንከን ነመር ዘይወት ሙስና ዝቆንከን ነው ጋር ሶት ራን ዘላለም ባህር ለዝ ወዶ ታድን ወለለ ብዶ በጸጋት ወሶ ለማቅናን ዘምዝለም ተሉ ዘማዘርመት በታነ ዘለም ዝጋም ለማን ናዞ ለልጻውስ ኩል ያሉ ዘብሎ ማአተ ይመይት ያሰስል ምን ለለበት ተወከለ ዘነባቱ ሐዋርያት አይኮቱከ ወቡጃ ከኖዱ ዞን ዘባህከ ከመለብዮን በከናር ማድረውን ዘንገብ በቃደካ አገነ ኑር በተዛዝከው ብሎክ ዘው ምረትከ አውስ ንሳን ዋቢያን መኮኖ ዞን ላው መረዘዝ በዚያከ ወንጉስ ሩዝ አምላክ ነው ዘዋር ላው ወንዱ በስ ቅዱስ ቅድመ ዓለም ይዜኑ ዘልፈን ለዓለም ለትውልደ ትውልድ ዘያ አልክ ለዓለም ዓለም Go, look at all the لكن وين عارف لو تلو بالبابين الناس ما تنقدر من كسوك وتبن فيها كبت وقول لك إن يسوع وتولك
እግዚአብሔር የሚታችን እግዚአብሔር ሞታን ክርስቶስ ሀገረ ሕይወት መንግስት ወኩሎም ክርስቲያን እግዚአብሔር አቡነ ዘበሰማያት አምላክነ ካህን ሊቀ ካህናት ወልዱ ብልክታት የብልሃት ወሀቦሙ ለአቡነ ሐዋርያት ወአበው ለካህናት ወአቡነ ዲያቆናት አግብት ማለበት ብክም ኩኑ ሱሃን ሙሱሃን ሙሱሃን እግዚኦ መሐረነ ተሰክተ ጊዜ በዛሬ በማርቆስ ዘመጽቆኩም ጉንፍታኖ ጣኔ ረሴን ረሲ ጉምዶን መንግስናትኩም ድማገን ተክስነ ማርያም ማረን ንግሰ ሶላ 10 ተኩልተ ጊዜ ፍልጠዝ ገና ኃጢአትና ኃይልና ዘፍታና እሺ ወለና ጸሎተንሳ ወጎታ ሁሉ ዓለም ዝሓዝካ እግዚአብሔር ኣብ ቁስ ልብስና ስጋና መንፈስና ትውስዋ ካብ ሓደ ወዲ ካብ ጎይታና ኣምላኽና መድሓኒና ኢየሱስ ክርስቶስ ነቦና ጴጥሮስን ስኻ ካብ ዛውዛን ቤተክርስቲያን ካልፃይና ሲላ ኣብ ደገታት ከትዋን ገና ጿና ይኩን ምን መፍተም መንግስተ ሰማያት ናኸ ክበካ ምትዛሰር ካብ ሰማይ ተኣሰረ ኮይኖ ምዝበታኻ ድማ ኣብ ሰማይ ተፈታ ኮይኑ ዝብልካ ንስኻ ሰውድናን ስንባልካ ኩሎም በብስሙም በቃል መንፈስ ቅዱስ ተፈተውና ጻዝ ወጽኡን አጥን በረኛም ዘሆን ኩባይ በቃል ባሪያም ፍልጠው ዘፍጠን ተበደለው ጌታን ዘማግል ተካበታተይና ዳያተይና አዋተይና አተይን አጽነጋሎም ተማጸኑኩም ቃታተኛም በረኛ ዘሆን ኩናንተ ባሪያ ወጣን ባብ ስሉስ ቅዱስ አወዱ መንፈስ ቅዱስ ተፈተውና ጻዝ ወጽኡን አጥን በረኛም ዘሆን ኩባይ በቃል ባሪያም ተበደለው ማዕር በዓል ዘመረት መፍቀር ሰብ ዘሆን ጋዛይራ አላህና ዓለም ኃጢአት ተራውና ሰውታን ስንባልካን ሰዓም ተቀበልና ዘላለም ምድራን ጋር አብራለው ጌታ ሁሉ ኃጢአት ምን ደገሎም እስኻለው ወብከሰዋም እግዚአብሔር አምላክና በዓል ዘመረት ማዕትካ ዝዓመት ጋዝ በዛ ጻድቅና ዓይን ባረኻ ኃጢአት ይዝረለን ሁሉም ሰውታን ስንባልካ ወይም ካበደልን ከመርገም እንዳድልኖም ወጌታ በሚዛውን ዘራም ናዝመን ኩልና ካንተ በደልና ካደገልና ዝረልና ናሲልና ቅረበልና እግዚአብሔር አምላክና ሳለው ወብከሰዋም ወጌታ ተበዳና ናጻዞ ጻናን ገረና ሁሉ ዝዋም ታይ ማዳተኛ ምንኛ ዘውና አንተ ዳራም ታን ዋሱን ቅዱስ አውዱ ቅዱስ ተበዳና ናጻዞ ጻናን ንጹህ ቅዱስ ሰልካ አባት ማቃበ መንበር አባበት ዘክሮ ንጹህ ጳጳስና ጳጳውሎስ ዘክሮ ወዳን ዛውዳን ወዘራት ምጽልኩም ሰላም ናለና ንመፍከር እግዚአብሔር አምላክ መርዓገና ዘክሮ ምጽልኩም ሰላም ናለ ጾሩ ጸላቱ ከትካዳሉ ወገዳን ሊቃ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስጢስን መዘምራን ደናግልን መነኮሳትን ወዳን ተዋርን ዘብለን ዘውታማትን ሰውትን አንስትን አረጋውትን ሕፃናትን አብዛ ቅድስት ቤተክርስቲያን ከቆሙ ዘለው ዝዋን ኩለም ዘክር በእምነት ክርስቶስ አጽናኝ ወገዳ ወለዳ ሃይማኖት ጸኒያም ዝሞቱ ለወለተ ዓመቱ ወለተ ክርስቶስ ዘክሮም ነፍሰም ሳብራም ሳጥን ያዕቆብናም ብርናናውን ከኩል ወደልም መርገም ከቀደትን ከአስራም መዓልም ሙጋዝን ማደትን ብረሰትን ምስካዓትም ሳርናውን ከምፅም ባላድንና ጎታ ጥበብን ኃይልን ልብን ስዋዕልን አእምሮን አብና ኩሉ ዛው ዝፋታተንና ኩሉ ግብር ዘይጣን ካሕጀዛ ዘላለም ፍጽምና ሁሉ አገርና ጎታ ፈቃድ ካንለት ካን ኩዛም ፍጽም አብና ስምናውን ኩሎም ቅዱሳን ሰማዕታትና መንግሥተ ሰማያት መጽሐፍ ጻፈና በጌታና ኢየሱስ ክርስቶስ ምስሉ መንፈስ ቅዱስን ክብር ዝጣን በዘለቀ ነው ግዛን ዘላለም ዓለም አሜን። ቅዳሴ መላእክት መስዋዕት ሐዋርያትን ጥምቀተ ዳኖስ ተቀበለ አምላክ ቅዳሴና መስዋዕትና ጥምቀትና እንቀበልና ሕፃናት ያሆነ በመሃል ነው ዛመቱ ገለተ ክርስቶስ መንግሥተ ሰማያት ወሰና አቡነ ዘበሰማያት ነው።
እግዚአብሔር አምላክ ነው። ክርስቶስ አምላክና ይባርክ ጎይታና ቀና ይገላም ሰው አካና መርዓት ቀን መዝባር ካሎም እስማዩና ወንዝ ለውጥ ካይነዛ አጥመቃ ጸለው ይቆም ጎራቸው ባልቋን ታው ዛን መስማስ በዛን ዋው ወላኩም እንደሳን አጎስ ሚላን ዘና ነገር ነው መድዓንትን ስለታዓትን ኮናን ቦስን ምክሩ ክርስቶስ ነው ጻን ዘላለም ዓለም ዓለም ሰው ጋብላካ ኩረም ካን ሰዩ ጾንጾም በረከትን ይቆም አሜን ሁሉ ዛሃት እግዚአብሔር አምላክና ብሩክ አሜን ወአድ በዛም መድዓና ብሩክ አሜን አሜን እግዚአብሔር አምላክና ብሩክ አሜን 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 ሁሉ ዛሃት እግዚአብሔር አምላክና ብሩክ ወልድ ወአድ ጎይታ መድኃኒዓለም ብሩክ ንኩልና መጽንዕ መንጽን ዝኾኑ መንፈስ ቅዱስ ጰራቅሊጦስ ብሩክ ዘላለም ዓረን ዝኾኑ ስሉስ ቅዱስ ወልድ መንፈስ ቅዱስ ምስጋና ክብርን ግባሎም ክሳዕን ዘላለም ዓለምና አሜን። አባታችን አባቴን ምንታይ ምንትስ መስዋዕት ዝንጸልዩ እግዚአብሔር ስለምንካ ይኹን ልስማዕኻናት ምኽሪ ክርስቶስ ካህና ዝኾንና መልከ ጸደቅን አሮን ዘካርያስ መስዋዕት ከም ተቐበለ መስዋዕት ቁርባን ከም ብብሩህ ገጽ ይቀበለልካ ቅዳሴ መላእክት መስዋዕት ሐዋርያትን ጥምቀተ ዮርዳኖስን ተቀበለ አምላክ ቅዳሴናን መስዋዕትናን ጥምቀትናን ይቀበልና ጸሎተ ወልድ መሐላ አቡነ ዘበሰማያት ንበል አቦይ ቀሲስና ሐዋርያት ዲያቆናትን ኩልኩም ምእመናትን በተቀደሰ ጸሎትኩም ዝክሩኒ ልምነኩም አለሁ እግዚአብሔር ንኽነት ካህልዋ መስዋዕት ካን ቁርባን ካን ብብሩህ ገጽ ይቀበለልካ ጎይታ ከተደነ ምስመረ ጎይታ ከተደነ ምስመረ ጎይታ ከተደነ ምስመር በፍርሃት እግዚአብሔር አብዘ ዘለና ይቆይና ተጠው ንበል ቅዱስ
አሐዱ ወወልድ መንፈስ ቅዱስ አማናብ ቅዱስ በአማኑኤል ቅዱስ ኩሎሙ ሕዝብ እስመ ጸማት ምሕረቱ አይለም ጽድቁ ስብሐት ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ለኩሉ ዘመንበዝከ ኩሉ እግዚአብሔር አምላክነ
ንሶ አሰብከ ከመየ ማረነ እግዚአብሔር ወየዘአለሊነ ተንሥእ ለጸሎት በእንተ ለያዕበው ምስለ መንፈስከ ትእዛዝ ናይ አቦታትና ሐዋርያት ሰብ ኣብ ልዕሊ ውፃኢ ወይ ኣብ ዝኾነ ይኹን ቂምን በቀልን ጽምና ይሕድር ስግዶ ለእግዚአብሔር በፍርሃት قال معود مدعان زونه مشحم استقامنا عتنا ما زلت زان زونه كم زان زونه اجل انا حوارات في الكام بس كل زعدر قالهم بس كل تقبلوا زعدكم لهم حاتياتهم قعدوا قال لهم زعدكم لهم كنا حاتياتهم ما قعدوا قال لهم زول كام حجونا بذا قدس بتكزان كان كل جزنا كنا سر عن سر حنصانا قلقل تاب زعلم زعدات كستسرين كل ما زت عمس اكفتهم كازرو قوتا سلطان كنت قاغا جاغا ويوم نتكلمنا من بيننا وكسراتنا كان فزاوتا وزمرنا نفسنا بس كان حجوا وكرزب كم كان من دلنا لم زنبات كسوت ناسنا بذاتين عداتين عواتين عاتين من تاي من دلهم زون قال أنا كل مسوي خارج سمات من زلوا كلهم ما من كلنا مقد مرت قال قالنا كل ما سرعت أبنا ورسلنا قوت أفلتنا بدفرت كفلتنا بساتين بتم كل فوات لبيقول هون مزرعة وكابت مزام تقبلنا كام هذا دوام تولي تحمل وكرزب قوت أخلو تبني حتى أبنا زلت أبنا بارغنا قدسنا ناس أكبرنا ونجوام تحيوم نفس عامتك ولدتك وش تذكر فراسم كاملا نعطي وعد كام تعمسنا عنا لو واقول تعمل لنا من حمس غزاء أمم سكانا كلنا عنا غربالنا وهم زول سما بام سام عارو زول بدينا وزعم العالم عالمين فزعل زيادة كل خازن لو كان عندي أقوانين كلهم ممنانين نعاي مسكين زون قال هم باب سلس كدس عاولوا بس كدس تفتحوا الناس أصوصوا حوارا سرعان እግዚአብሔር በምሕረቱ ሓደ ክገብረና መንተሓድና ዝው ስጋው እንደው ሰላም መልመናለና ናቱ እምነት ብንጹህ ንሕሉ ክህበና ምንተ ሃይማኖትና ንልምናለና ከዛ መፈጸምታ ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምናለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስትን እሳት ንልምናለና
እግዚአብሔር ምስኦም ክቆፅረና ምንቲ ቅዱሳን ነቢያት ንምና ኣለዎና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምንቲ ክበና ዕድሎ እውን ክኸፍለና ምንቲ ላይካን ሃዋርያት ንምና ኣለዎና እቲ ናቶም ሰማዕትነት ክንፍፅም እግዚአብሔር ክበና ምንቲ ቅዱሳን ሰማዕታት ንምና ኣለዎና ብንጹህ ልቦና ናይ ሃይማኖት ቃል ብዘይጎድሊ ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክበና ምንቲ ርእሰ ሊቃነ ጳጳሳት አቃቤ መንበርና አባ ጴጥሮስ ምንቲ ብፁዕ ጳጳስና አባ ጳውሎስ ንምና ኣለና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃቱን ፍርሃቱን ክሳዕ መፈፀምታ ክህቦም ጾሞም ድማ ክቕበል ምንቲ ቀሳውስቲ ንልምና ኣለና እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡን ጾሞምን ፍቅሮምን ክዝከር ምንቲ ዲያቆናት ንልምና ኣለና እግዚአብሔር ድሌትነቶም ክፍጽም ትግሃትን ክህቦም ምንቲ ተረዳእቲ ዲያቆናት አንበብቲ መጽሐፍትን መዘምራንን ንልምና ኣለና እግዚአብሔር ልማኖም ክሰምዕ ዝኣዝዝ ጸጋ መንፈስ ቅዱስ ኣብ ልበን ክሕድርን ጻምዕን ክቕበላ ምንቲ መበለታት ርዳእቲ ዘይብለን ንልምና ኣለና እግዚአብሔር ኣኺ ድንግልና ክህቦም ንእግዚአብሔር ይሁዳውያን ክኾኑ ጻሞም ድማ ክቕበል ምንቲ ዝናግል ንልምና ኣለና እግዚአብሔር ዓዝቢ ትዕግስቶም ክህቦም ምንቲ ዕጉሳት ሰባት ንልምና ኣለና ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖቶም ክህቦም ምንቲ ህዝባውያንን ምእመናንን ንልምና ኣለና እግዚአብሔር ሰናይ ዕድል ንሓጢኣቶም ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስቲ ሥላሴ ክሓትሞምን ምንቲ ሓደስቲ ኣመንቲ ንልምና ኣለና እግዚአብሔር ኣብ ምዋል ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገር ንልምና ኣለና እግዚአብሔር ፍርሃቱ ጥበቡን ክህቦም ምንቲ መኳንንትን ሰበ ስልጣናትን ንልምና ኣለና እግዚአብሔር ንወሲ ወከፍ ዝጥዕሞ ዝሕሸኖ ድልየቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምና ኣለና እግዚአብሔር ብመንገዲ ማን ክመርሖም ናብ ማሕደርዮም ከዓ ብሰላም ክመልሶም ምንቲ ምምሕዳርን ብየብስን ዘጉዱ ሰባት ንልምና ኣለና እግዚአብሔር ምንቲ ነናይ ዕለቱ ሲሳዮም ክህቦም ምንቲ ጥሙያትን ጽሙዓትን ንልምና ኣለና እግዚአብሔር ፈጺሙ ከረጋግኦም ምንቲ ህዙናትን ኩያትን ንልምና ኣለና እግዚአብሔር ካብ ማእሰርቶም ክፈትሖም ምንቲ እስራት ንልምና ኣለና እግዚአብሔር ናብ ሃገሮም ክመልሶም ምንቲ ምሁረኻት ንልምና ኣለና እግዚአብሔር ትጋትን ቅኑዕ ትምህርቲ ክህቦም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት ንልምና ኣለና እግዚአብሔር ብቕልጡፍ ክህውሶም ምሕረቱ ጸጉን ክልኡ ከሎም ምንቲ ሕሙማትን ድውያትን ንልምና ኣለና እግዚአብሔር ናይ ዕረፍቲ ወድኦም ክህቦም ምንቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንልምና ኣለና እግዚአብሔር ብደሎም ከይሓሰበ ካብ ቁጥዕና ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ኣሕዋትና ንልምና ኣለና እግዚአብሔር ዝናብ ኣብ ዘልዩ ስፍራ ከዝንም ምንቲ ዝናብ ንልምና ኣለና እግዚአብሔር ንኣፍላክ ክሳብ ወሰኖምን ዓቐኖምን ክመልእ ምንቲ ማያት ኣፍላክ ንልምና ኣለና እግዚአብሔር ንምድሪ ዘዝርን ዘዕጽድን ፍረ ክባ በእንተ ፍረ ንኩልና ብጸሎት ንልምንን ብመንፈስ ሰላም ክኸድነና ንልምና ኣለና እምበር ብመንፈስ ቅዱስ ንተንስ ለቢብና ጸጋው ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንጽመ ጸሎትና ሰሚዑ ክቕበለና ንእግዚአብሔር ኣምላኽና ቀሪብና ንለምኖ ተንስ
ማይደረ መለኮት ዘወርቅ ተጾርጅ በመሳት በሮክ ዘነሳ መቅደስ ዘይሰሪ ኃጢአተ ወኢደመ ዝጌጋየ ዝው ይደሎ መላወ አሜን ይደሎ መላወ ምስለ መንፈስከ ይደሎ ሙላብ ወወልድ ወመንፈስ ቅዱስ አሜን። አሜን። ይደሎ ሙላብ ወወልድ ወመንፈስ ቅዱስ አሜን። ይደሎ
ቅዱስ ኩሉ ንጎይታና ንኣምላኽና ንመድሓኒናን ኢየሱስ ክርስቶስ ዘፍቅሮ ዘበለ ብክልተ ወገን ማሕደር መንፈስ ቅዱስ ድንግል ማርያም ውላዱ ዘይኣምን ከምቲ ሃዋርያ ቅዱስ ጳውሎስ ዝበሎ ክሳብቲ ሓድሽ ምጽኣት ናይ ጎይታና ዝተፈለየ ይኹን። መልእኽቲ ጳውሎስ ናብ ሰብኣ ኤፌሶን ምዕራፍ 4 ካብ ፍቕዲ 1 ክሳብ 17 ብክርስቶስ ሓደ ኢና ደጊም ኣነ ንጎይታ ብምግልጋለይ ዝተኣሰርኩ ነቲ ዝተፀዋዕኹምሉ ጽዋዕ ብቕዓት ኮንኩም ክትነብሩ እልምነኩም ኣለኹ። ብሓቂ ትሑታት ከምኡ እውን ለውሃት ኩኑ። ንሓድሕድኩም ብፍቕሪ እናተፃዋወርኩም ከዓ ዕጉሳት ኩኑ። ነቲ ብመንፈስ ቅዱስ ዝረኸብኩምዎ ሕብረት ብማእሰሪ ሰላም ጠሚርኩም ክትሕልዎ ተጋደሉ። ከምቲ ንሓንቲ ተስፋ ዝተፀዋዕኹም ሓደ ሰብነት፣ ሓደ መንፈስ ኣሎ፣ ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት ኣሎ። ከምኡ እውን እቲ ልዕሊ ኩሉን ብኩሉን ኣብ ኩሉን ዝኾነ ሓደ ኣምላኽን ኣቦ ኩሉን ኣሎ። ግናኸ ከምቲ ክርስቶስ ዝዓደለና ጸጋ ንነፍሲ ወከፍና ጸጋ ተዋሂቡ እዩ። ስለዚ ከዓ እዩ ናብ ላዕሊ ምስ ዓረገ ብዙሓት ብሩኻት ሒዙ ኸደ። ንደቂ ሰብ ከዓ ውህበት ሃበ ዝብል ኣርገ ማለት ናብ መዓሙቕ ምድሪ ወሪዱ ከም ዝነበረ ማለት እንተዘይኮይኑ እንታይ ክሰምዕ ይኽእል? እቲ ናብ መዓሙቕ ዝወረደ ከዓ ንኹሉ ብህላዊ ምእንቲ ክመልእ ልዕሊ ኩሉ ሰማያ ዝዓረገ ንሱ እዩ። ንሱ ከዓ ንገሊኦም ሃዋርያት፣ ንገሊኦም ነቢያት፣ ንገሊኦም ሰበኽቲ ወንጌል፣ ንገሊኦም ናይ ነፍሳት ጓሶት፣ ንገሊኦም ከዓ መምሃራን ገበሮም። እዚ ከዓ እታ ሰብነት ክርስቶስ ዝኾነት ቤተ ክርስቲያን ምእንቲ ክትህነፅ እቶም ቅዱሳን ኣገልግሎቶም ፍጹማን ምእንቲ ክኾኑ ንሕና ከዓ ኩሉና ብእምነት ሓደ ኮይና ንወዲ ኣምላኽ ፈሊጥና ናብ እኹል ሰብኣይ ናብ ክርስቶስ ምልኣት ብጽህና ክሳዕ እንበጽሕ እዩ። ደጊም ከም ህፃናት ብናይ ሰብ ምጥባርን ምፍሓስ ስሕተት ዝኸውን ተንኰልን ዘምጽእ ናይ ትምህርቲ ንፍስንያውን ነጀው ኣይክንድፋእን ኣይክንከብከብን ኢና እኳ ደኣ ብፍቕሪ ሓደ እናተዛረብና ናብቲ ርእሲ ዝኾነ ክርስቶስ ንዕበ። ብክርስቶስ ከዓ ብዘሎ እቲ ሰብነት ብኩሉ እቲ ዝተዋህቦ መለገቢ ተታሒዝና ተኣሳሲርና ነፍሲ ወከፍ ድማ ነናቱ ዕዮ እናገበረ ብፍቕሪ ይዕበን ይህነፅን ኣሎ። በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ልዕሊ ሃዋርያት ከም ዝወረደ ኣብ ልዕለይና ኣብ ልዕልኹምን ዕፅፊ ድርብን ኮይኑ ይውረድ። የመልእክት ሕዋስ የድያን ዘለዛይከ አግሊለ ወጸሊ በእንቲአነ ያድኅን ነፍሳተነ በዛዛህሎ ምሕረቱ በእንተ ስሙ ቅዱስ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ረድኡን ሃዋርያን ካብ ዝኾነ ቅዱስ ዮሐንስ ዝተረኸበ መልእኽቲ እዚ እዩ። ጸሎቱን በረኸቱን ምስ ኩላና ህዝበ ክርስቲያን ይኹን። ቀዳማይ ዮሐንስ ምዕራፍ 2 ካብ ፍቕዲ 1 ክሳብ 18 ክርስቶስ ረዳኢና ከም ዝኾነ ኣቱም ደቀየ እዚ ዝጽሕፈልኩም ዘለኹ ሓጢኣት ምንቲ ከይትገብሩ ኢለየ። ሓደ እኳ ሓጢኣት ዝገበረ እንተሎ ግና ኣብ ቅድሚ እግዚኣብሔር ኣቦ ዝጣበቐልና ኣሎና፣ ንሱ እቲ ጻድቕ ኢየሱስ ክርስቶስ እዩ።
نسو من تحاتياتنا بجاخنا من تحاتيات كل عالم كأنبر من تحاتياتنا ترى يكونن تزازات أملاح امتحلونا نو كم إن فلتو بزينا أن رجاجز أنا فلتو يزبل أنت نتزازات وجنا زي حلو نسو حساويو إتا حكون أوي اللان إتنقالو يحلو جنا إتان أملاح زلاتو فقري ملأ تركب أب أملاح كم زلنا بزينا أن فلت إتي أب أملاح نبر على خزبل كم تيسوس زنابرو خنبر يجبو أتو فقراتي إتي أم مجمر تازنا بركم ناي كرم تزاز إمبر حدش تزاز أيكونن سحركم زلخو إتناي كرم تزاز كا إتي دروز سمعكم وقال إيو إنتخونا إذا سحفلكم زلخو تزاز حدش إيو نايزي تزاز إذا حق إرما أبخاتكم كونا أب كروستوس ترى إيو كماي سالمات حالف إيو بران حق وندرو يبره اللو أبرهان الله زبر نحوك على سلة جنا أب سلمات إيزلو اتنحوز فكر أبرهان إيز نبر أبوون معن كفي البون اتنحوز سلة جنا أب سلمات إيزلو أب سلماتهم ينبر سلماتني عند سلوز عورد ما نابي كم زخير أي فلتن إيو دكايا حتياتكم من سم كروستوس تحرق لكم إيو أمو إصحفلكم الله أتم عبوتات نتي كم مجمر تازنا برفلتكم ويخم أمو صحفلكم الله أتم عجاوز نتأكل سعركم وياكم أمو صحفلكم الله أتم قلعو نبوس لزفلتكم وصحفلكم الله أتم عبوتات نتي كم مجمر تازنا برفلتكم وياكم أمو صحفلكم الله أتم عجاوز برتعات لزخونكم قال عملاخ أبخاتكم ينبر سلازلون نتأكلون سلسعركم وصحفلكم الله نعلم ويسنة أو علم زلو أي تفتو حدا كان علم انت فتوى فرع أبو يلبون كماي كل نتاع عالم زلو فتوسجان كفوت ميتن عينن بهابتها عبي مخانن كاب عالم إيو إمبر كاب أبو أيكونن عالمين اتخل فتوتان حلافي إيو اتفار أملخ سجبر جنا نزل عالمي نبر وهاوي تفكروا على العالم عالمنا حلافي فتوتنا حلافي اسمه كله حلافي وجو كما يبرن بنت قدسان ريان أرجعك نازل بسائلك بنت قدوس بك መሰረት ሕግ ካብ ዝኾኑ ጻና ዋላ ዝተረኽበ ዝግብር ዜና ዋላቲ በረኸቶምን ጸሎቶምን ምስ ኩላትና ህዝበ ክርስቲያን ይኹን አሜን። ግብረ ሐዋርያት ምዕራፍ 2 ካብ 1 ስጋብ 12 ኣብ መበል 50 መዓልቲ ድሕሪ ፋሲጋ ዝውዕል በዓል ኩላቶም ሓቢሮም ብሓንሳ ነበሩ። ብሃንደበት ከዓ ከም ሓደ ብርቱዕ ህቦቡላ ንፋስ ካብ ሰማይ ድምፂ መፀ ነታ ተቐሚጦሙላ ዝነበሩ ቤት እውን መልአ ልሳን ሓዊ ዝመስል ድማ ተራእዮም ተማቒሉ ከዓ ኣብ ልዕሊ ነፍሲ ወከፎም ዓለበ ንኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝመልኦም ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ካብ ነፍሲ ወከፍ ህዝቢ ዓለም ንእግዚአብሔር ዝፈርሁ አይሁድ ኣብ ኢየሩሳሌም ነበሩ። እዚ ድሃይ እዚ ምስ ሰምዑ ምስ ኮነ ብዙሓት ህዝቢ ተኣከቡ። ነፍሲ ወከፎም በብቋንቋኦም ክዛረቡ ምስ ሰምዑ ከዓ ዝብልዎ ጠፍኦም። ከምዚ ዝስዕብ እናበሉ ከዓ ኩላቶም ተገረሙን ተደነቁን።
እነሆ እዞም ዝዛረቡ ኩላቶም ገሊላውያን ዶ ኣይኮኑን? ከመይ ኢልና ደኣ ኩላትና በበት ዝተወለድናሉ ቋንቋ ክዛረቡ ንሰምዖም ኣሎና? ንሕና ሰብ ጳርቴን፣ ሰብ ሜዶንን፣ ሰብ ኢላምን እቶም ኣብ መሶጶታምያን፣ ኣብ ይሁዳን፣ ኣብ ቆጶዶቅያን፣ ኣብ ጶንጦስን፣ ኣብ እስያ ዝነብሩን፣ ኣብ ፍርግያን፣ ኣብ ጵንፍልያን፣ ኣብ ግብፅን፣ ኣብ ከባቢ ቀርኔ ዘለዋ ዓድታት ሊብያን፣ ካብ ሮማ ዝመፃና ኣይሁድን ናብ ሃይማኖት ኣይሁድ ዝኣተና ወገን ኣሕዛብን ሰብ ጠርሴስን ዓረብን ኢና። እንተኾነ እንሆ ብቋንቋና ብዛዕባ እቲ ዓብይ ግብሪ ኣምላኽ ክዛረቡ ንሰምዖም ኣሎና። ኩላቶም ሰንቢዶም ዝብልዎ ጠፊእዎም ከዓ ንሓደ ሓዶም እዚ ነገር እዚስ እንታይ ኮን ይኸውን ተባሃሉ። ገሊኦም ግና እናላገጽሎም እዚኣቶም ጉዕሽ ወይኒ ሰትዮም ሰኺሮም እዮም በሉ። ናይ እግዚአብሔር ቃል መለይ ዓበየ እውን ተላዓለ ድማ ቅድስቲ ኣብ ዝኾነት ቤተክርስቲያኑ በዚሑ ተወሰኸ። ብጎይታና ኢየሱስ ክርስቶስ ዝኣምኑ ከዓ በዚሑ ተወሰኹን። ቅዱስ አንተ ወልድ ዋሕድ ዛንተ ቃል አብያው ቅዱስ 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 አንተ መንፈስ ቅዱስ ዘተአምር ኩሉ ኃጢአትና ከዓርግልና ጸሎትና ናብላዕልና ፍቅር ወድኺ ያርግልና አሜን። ብርሃን ዝኾነ ክርስቶስ አምላክና ዘወለድክልና ደስ ይበልኪ ደስ ይበልኪ። ድንግል ነፍሳትና ምሕረት ገይሩ ኃጢአትና ከዓርግልና ዝክርና ናብ ጎይታና ለምንልና አሜን። ቅድስት ንጽሕት ወላዲተ አምላክ ደስ ይበልኪ ደስ ይበልኪ። ኃጢአትና ከዓርግልና ናብ ክርስቶስ ወድኺ ለምንልና አሜን። ዝኾንኮ ንጽሕት ድንግል ደስ ይበልኪ ደስ ይበልኪ። ዝኾንኪ ደስ ይበልኪ ደስ ይበልኪ። አምላክና ዘወለድክልና ደስ ይበልኪ ደስ ይበልኪ። تعرف زونك معرض غير عادنا عارقنا ذكرك ذكرنا لمنك يالنا آمين. وتوجز باركو وزيو جزدان روي جزبوتو لملانين كرزب بالخص زايد عزم كل طعن زوالدتهم ፍራቱ ዘኢየሱስ ክርስቶስ ንስግደቱ ወንቀብ ትእዛዛቲሁ ከመ ይስረይ ለነ ኃጣውኢነ
ተወምረውና ለዳዊት ወጥበብ ለሰሎሞን ወቀርነ ቅብ ለሳሙኤል እስመ ውእቱ ዘይቀብ ነገሥት ንስይእቲ ማርያም እስመ ዘውስተ ከርሳ ዘይትለዓልም ኩሉ ጣዕም ነፃ ወተጸገወ እምኔሃ ለሙሴ ወክህነት ለአሮን ተውቦ ዕጣን ሩየ ለዘካርያስ ካህን ሱራፌል ይሰግድ ለቱ ወኪሩቤል ይሰብሕዎ ይጸርሁ ዘይብሉ አንተ ውእቱ ዕጣንዮ መድኃኒነ እስመ መጻእከ ወአዳንከነ ተሳለ ቅዱስ ቅዱስ ሕያው ዘይመውት ወልደ ማርያም ቅዱስ ድንግል ዘዓለም እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንከበ ዮርዳኖስ ዘተዘግለ ገጸ መስቀል ዘዓለም እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ለዛ ሙታን አመሳልስት ዕለት ዐርገ ስብሐት ውስተ ሰማያት ወነበረ ማናብሁ ዳግመ ይመጽእ ስብሐት ይኮንን ያውን ወብታን ዘዓለም እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳነነ ጸጋ ዘእግዚአብሔር ያሃሉ ምስለክሙ ሰብሖ ለአምላክነ አጽንዑ ህሊና ልብክሙ አቡነ ዘበሰማያት እግዚአብሔር አብ አብ ብርሃን ዘልኩላን ግንዛዋ ብርሃን ዘልኩላን ማዛምራዊ ወተወካተላ ዘውዛው ጻይተነ ቅዱስ መተዋን ወተዘም ዝሎም የነጸመ ዝብራቱን አዝነን ዝመላፍ ያምሩ መላክ ዘምሳለቱ ተነዘም ፈቃድ ወይ ሰማን ለምንባቸው ሰዎች ወደደላን ጀራው ዘማ ዘማ ዝባት ማለት ዘልቃን ባዝማት
زوابقنا بس نجيب الواحد سلاقنا بتعزيت فتافكر لنا عواب وقبر قوارك كما قلنا اسمع قزيل شاكسون قزيل زون سلكن سيدة الله بس قد سلانا الله بن زوتر صلتنا انت زلان تعقب سمع زلالم نمسمع سونا زقالم موتا توقف سلانا مرد كان صابدانا توقلان تلو سمو قاعدين ونقلنا ونقلنا قزيل اسمع አምላክነ መንግስት ብሩክ እግዚአብሔር ሰበለ ይቀበልና እግዚአብሔር መስዋዕትና ይፍቅር እግዚአብሔር ማሳንም ረቷኑ ሳመተ እግዚአብሔር ወለተ ክርስቶስ ይምሃር እግዚአብሔር ኩሎም ክርስቶሳውያን ይምሃር አቡነ ዘበሰማያት አብሰማት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይሁን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝዓደግናሎም በደልና ካብ ኩሉ ባዕልነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ዘላለም ናትካ ይማምን ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ዕልናኺ ድንግል ኢኺ ስጋኹ እውን ድንግል ኢኺ ኣደ እግዚአብሔር ጸባኦት ሰላም ለካ ኣለኹ ንስኺ ኸ ንስኽቲ ኢኺ መገዝኹም ብሩኽ እዩ ኦም ተጸጋ እግዚአብሔር ምሳኺ እዩ ኦ ብስቲ ደስ ይበልኪ ኃጢአትና ክሰረየልና ናብ ክቡር ወድኺ ኢየሱስ ምንታና መርተና ንጸልይና ስሉስ ቅዱስ ማረነ ስሉስ ቅዱስ ማረነ ስሉስ ቅዱስ ተሳለነ ተፈሲ ማርያም ጸጋም ብሩት አንቲ ማንስ ጸሊ ወሳሊ ኢየሱስ ክርስቶስ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ተንሥእ ወንጌል ቅዱስ ልዋን ለሰሚያ ወንጌል
እስመ ይክህዱ ከመ ይኅደሩ ከፄዋ ያው ወይ አረገ ውስተ አርያም ፄወወ ገፄወ ወወአብደ ጸጋከ ለጓለ እመሕያው እስመ ይክህዱ ከመ ይኅደሩ አረገ ፄወወ ገፄወ ወወአብደ ጸጋከ ለጓለ እመሕያው እስመ ይክህዱ ከመ ይኅደሩ ኩሉ ዘአዘዘ አምላክና ብሩክ እዩ። አብ አብ አመስግኖ ወልዱ አብ ጌታ መድኃኒት ብሩክ ይሁን። ወልድ አመስግኖ ጰራቅሊጦስ መንፈስ ቅዱስ ብሩክ ይሁን። መንፈስ ቅዱስ አመስግኖ አሌ ሃሌሉያ ቆሙ አስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩል ለመንበርከ
ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ ኩሎ ጊዜ እግዚአብሔር ዘረዳነ የብኡ ለአምላክ ያዕቆብ ንስኡ መዝሙረ ወሃቡ ከበሮ መዝሙር አዋዝ ዘምስለ መሰንቆ ወንጌለ መንግሥት ነሱ ወመንስ መቀርበት መንግሥተ ሰማያት እዚ ቃል እዚ ናይ ጎይታናን ኣምላኽና መድሓኒትና ክርስቶስ ንኹሉ መንግስቱ ምስጋናን ክብርን ግባለን ክሳዕን ዘለዓለመ ዓለምን ኣሜን። ልብኹም አይሸበር፣ በአምላክ እመኑ፣ በአይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። ማሕደር እንተዘይብሉ ግና ንነገርኩኹም ነይረ። ሕጂ ግና ስፍራ ከዳልወልኩም እኸይድ ኣለኹ። ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኹዎ ንስኻትኩም እውን ኣብኡ ምእንቲ ክትህልዉ ተመሊሰ ክመጽእ እየ እሞ ምሳይ ክወስደኩም እየ። ናብቲ ኣነ ዝኸዶ መገዲ ትፈልጥዎ ኢኹም በሎም ኢኹም። ቶማስ ከዓ ጎይታይ ናበይ ከም እትኸይድ ኣይንፈልጥን ኢና፣ ነቲ መገዲ ደኣ ከመይ ጌርና ኢና እንፈልጦ በሎ። ኢየሱስ ከዓ ከምዚ በሎ፣ መገድን ሓቅን ህይወትን ኣነ እየ፣ ብዘይባይ ሓደ እኳ ናብ ኣቦ ዝመጽእ የልቦን። ንኣይ ፈሊጥኩምኒ እንተትኾኑስ ነቦይ እውን ምፈለጥኩምዎ ነርኩም። ካብ ሕጂ ግና ትፈልጥዎን ርኢኹምዎን ኣለኹም። ፊልጶስ ከዓ ጎይታይ ነቦ ደኣ ርኤና እምበር ይኣኽለና በሎ። ኢየሱስ ከዓ ከምዚ በሎ፣ ፊልጶስ እዚ ክንዲዚ ዝኣክል ግዜ ምሳኻትኩም ክነብር ከለኹስ ኣይፈለጥካንን ዲኻ? እቲ ንኣይ ዝረኣየ ነቦ ረኣዮ፣ ከመይ ኢልካ ደኣ ንኣቦ ኣርኤና ትብል ኣለኻ? ኣነ ኣብ ኣቦ ከም ዘለኹ ኣቦ እውን ኣባይ ከም ዘሎ ዶ ኣይተኣምንን ኢኻ? እቲ ኣባይ ዘሎ ኣቦ ባዕሉ እዩ ግብርታቱ ዝገብር ዘሎ እምበር እዚ ንስኻትኩም እዚ ንኣኻትኩም ዝነግረኩም ዘለኹ ዘረባ ካብ ርእሰይ ኣይኮንኩን ዝዛረቦ ዘለኹ። ኣነ ኣብ ኣቦ ምህላወይ ኣቦ እውን ኣባይ ምህላው እመኑኒ። እንተዘይኮነስ ስለ እቲ ግብርታት እኳ እመኑኒ። ኣነ ናብ ኣቦ እኸይድ ኣለኹ እሞ እቲ ብኣይ ዝኣምን ንሱ ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓቢ እውን ከም ዝገብር ብሓቂ ብሓቂ እብለኩም ኣለኹ። ኣብ ወልዲ ምእንቲ ክኸብርሲ ብሰመይ ዝለመንኩምዎ ዘበለ ኩሉ ክገብረልኩም እየ። ብስመይ ዝኾነ ነገር እንተለመንኩም እውን ክገብረልኩም እየ። ወልዲ
ስጋ ኮነ ወአድረ ላይ ሌነ ወሪነ ስብሐቲሁ ከመሰባዱ ወላው በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይንተ እግዚአብሔር አቦታት ካህናት ተልእኮ ምስጢር ትፈጽሙ ሕማማት ዲያቆናት ኩላትኩም ምእመናን አቦታትን አዴታትን ኣሕዋትን ኣሓትን ኣብዚ ቅዱስ ስፍራን ዝተኣከብኩም ሰማያዊ ጸጋ ከመይ ቀኒኹም ከመይ ሓዲርኩም ከመይ ጸኒሕኩም ቅዱስ ኣምላኽና እግዚአብሔር ባና ብዝደኸምና ደቁ ንዘላለም ዓለም ዝኸበረን ዝተመስገነን ይኹን። ቅዱስ ኣምላኽና እግዚአብሔር ካብ ዕለት ንዕለት ቆፂሩ ካብ ሰዓት ሰዓት መዲኡ ነዚ ዝበቅዕ ህይወት ዓዲሉ ብሽሙ ክንከብ ኣብቲ ናይ ቅዱስነቱ ታቦት ብሰላምን ብሕብረትን ደምፃና ደጊምና ክብርን ምስጋናን ውዳሴን ኣምልኾትን ዕቤትን ስግደትን ንእግዚአብሔር ኣምላኽ ይኹን። በረኸት ረድኤት ጸጋ ጽላል ሓለዋ ናይ ኣዴና ቅድስት ድንግል ማርያም ከዓኒ ኣብ ርእሲ ኩላትና ይኹን። ዝምህር ዝምዕት ዝግስጽ እግዚአብሔር መንፈስ ቅዱስ ይሞ ንኹላትና ክምህረና ክምዕደና ግጸና ከዓኒ ቅዱስ ፍቃድ ናይ እግዚአብሔር ኣምላኽ ይኹነልና። ከም ፍቃድ እግዚአብሔር ሎማዓንቲ እንመሃሮ ትምህርቲ ከምዚ ሕጂ ኣብ ቅዳሴ ተነበበልና ወንጀል ማለት እዩ ወንጀል ዮሃንስ ምዕራፍ 14 ኮይኑ ፍቅዲ 2 ዘሎ ሃይለ ቃል ይኸውን። እቲ ቃል ከዓ እንታይ ድብል ኣብ ቤት ኣቦይ ብዙሕ ማሕደር ኣሎ ይብል። ስለ ቃሉ እግዚአብሔር ኣምላኽ ዝኸበረን ዝተመስገነን ይኹን። ኩላትና ከም ንፈልጦ ድሮ ጾመ ሐዋርያት ካብ ንሕዝ ሓደ ሰሙን ጌርና ኣለና ማለት ኢና። እዚ ጾም እዚ ከዓኒ ኩላትና ክንፈልጦ ዝግባአና ቅዱሳን ኣቦታትና ሐዋርያት መንፈስ ቅዱስ ምስ ተመልኡ ቅድሚቲ መደባዊ ዝኾነ ስርሖም ምጅማሮም ዝጾምዎ ጾም ማለት እዩ። ሕጂ ከመይ እዩ ምዚ ትምህርቲ ምዚ ናይ ዕለት ወንጀል ኣታሒዝና ክንርኢና እግዚአብሔር ንኹላትና ንዓይኒ ንዓኻትኩም ዝኾን ቃል ክበና ከዓኒ ደጊምና ናቱ ፍቃድ ይኹነልና ማለት እዩ። እዚ ወንጀል እንታይ ዝብል ዘሎ ኣብ ቤት ኣቦይ ብዙሕ ማሕደር ኣሎ ይብል ኣሎ ማለት እዩ። ካብቲ ሓደ ማሕደር ተባሂሉ ዘሎ መን እንተራኢልና መንፈስ ቅዱስ እዩ። ዝዓበየ ትምህርትና እዩ ብዛዕባ መንፈስ ቅዱስ እዩ ክኸውን ማለት እዩ። ግና ኣቀድም ኣቢሉ ጎይታ ዓለም ኢየሱስ ክርስቶስ ኣብዚ ዓለም እዚ ምስ መፀ ማለት እዩ እቲ ቀንዲ ምምፅኡ ዕላማ ኣብዚ ዓለም እዚ ንዓይን ንዓኻትኩምን ናቱ ብምግባር ማለት እዩ። ንዓይን ንዓኻትኩምን ብምንታይ እዩ ናቱ ጌርና እንተዳኢልና ብሓላፊ ወርቂ ወይ ከዓ ብቡሩር ኣይኮነን። እንታይ ደኣ ንዓይን ንዓኻትኩምን በቲ ክቡር ደሙ ተበጅዩ እዩ ናቱ ጌርና። ኩላትና ህዝበ ክርስቲያን ነዚ ብንጹር ክንፈልጦን ክነኣምኑን ኩሉ ግዜ ኣብ ዕለታዊ ህይወትናትና ከዓኒ ውዕለታት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንዓይን ንዓኻትኩምን ዝወዓለ ውዕለት ኩሉ ግዜ ብምስትንታን ክንዝክሮ ይግባአና ማለት እዩ። ንምንታይ እዩ እንተዳኢልና ዝኾነት ሓንቲ ነፍሲ ናይ ክርስቲያን ነቲ ተሰቕለ ኢየሱስ ክርስቶስ ኩሉ ግዜ ኣብ ቅድሚያ ትሪኦ እንተዳ ኮይና ብሓጢኣት ክትስነፍን ክትሕለልን ኣይትኽእልን እያ። ነዚ እዩ ሐዋርያ ቅዱስ ጳውሎስ እንታይ ይብል ማለት እዩ ምእንቲ ከይትደኽሙን ከይትሕለሉን ብእምነትኩም ይብል ነቲ ናይ እምነትኩም ጀማርን ፈጻምን ዝኾነ ኢየሱስ ክርስቶስ እንታይ ግበርዎ እዩ ዝብል ጠምትዎ ይብለና ማለት እዩ። ኣብነት ናይ እዚ ዝኾነና ሕጂ
ናይዚ ዕለት ወንጀል ስናገረ ዮሐንስ ወንጀላዊ እንታይ ይትገብር ነይሩ? ኩሉ ግዜ ነቲ ተሰቕለ ኢየሱስ ክርስቶስ ኣብ ቅድሚ ይርኦ ስለ ዝነበረ ፍጹም በዛ ዓለም እዚኣ ወይም በዚ ሓጢኣትና ዓለም እዚኣ ኣየበለን ንጹህ ከም ኣምላኽ ተባሂሉ ካብዚ ሓሊፊ እሞኒ ናይ ባሓቂ እዚ ዘሕለፍናዮ 50 መዓልቲ ወርሃ ትንሳኤ ተባሂሉ ዝሓለፈ ማለት እዩ። እቲ ውዕለት ንዓይ ንዓኻትኩም ዝገበሮ ኢየሱስ ክርስቶስ ዝገበሮ ውዕለት ምዃኑ ክንፈልጥ ይግባአና። ቅድሚ ናብዚ ትምህርቲ እዚ ምኻድና ነቲ ናተይ እናትኩምን ሞት ንኽቐትል እንታይ ኮይኑ ተዳሪእና ኮይና እቲ ኦሞት ኣበይ ኣሎ ዓወትካ ኦሞት ኣበይ ኣሎ ሲኦልካ ኣበይ ኣሎ ሙጋእኻ ዝተባሃለ ነዚ ነገር ከጥፍእ እቲ በራሲ ዘይምብራስ እቲ ሞዋት እውን ዘይመውት ምስ ለበሰ ሽዑ ሞት ብዓወት ተዋሕጠና በለ ብምስትንታን ሐዋርያ ጳውሎስ ነዚ ብዓብይ ነገር ይገልጾ ማለት እዩ። ኣደ ሳሙኤል ዝኾነት ቅድስት ሃና ነቢይት እውን እንታይ ኢላ ነይራ? በዚ ዕለት እዚ ነዛ ቀዲማ ተነቢያ ነይራ። እንታይ ኢላ ነይራ? እግዚአብሔር ይቀትል ወይሃዩ ያወርድ ውስተ ሲኦል እንታይ ኢላ ይዕውኻ ናብ ሲኦል እውን የውርድ ኢላ ማለት እያ። ድሓርከ ካብ ሲኦል የውፅእ ንዝበለቶ ነዚ ብዕለተ ትንሳኤ ተፈፀመልና ብዕለት ዓብይ ነጊራትና ነይራ ማለት እያ። እዚ ከዓኒ ባዕሉ ጎይታ ዓለም ኢየሱስ ክርስቶስ ቅድሚ ኣብ ስቕለት ምስ ቃሉ ነቶም ኩሎም ቅዱሳን ኣቦታትና ሐዋርያት ክፋንዎም ከሎ ወይ እውን እቲ መፀናንዒ ቃል ክቦም ከሎ ዶም ኣቢሉ ንዓይ ንዓኻትኩምን እንታይ ኢልዎም ነይሩ? ልብኹም ኣይሸበር ኢልዎም። ናይ ብዙሓት ሰባት ኣብ ሰዓት እዚ ልቢ ተሸበረ ክህሉ ኣይክእልኒ ማለት እዩ። ግና ነቲ ንዓለም ኣሕሊፉ ዝነብር ኣምላኽ ሒዝና ኣነ ንስኻትኩምን በዛ ሓላፊ ወይ ከዓ ግዝያዊ ዝኾነ ዓለም ልብና ክሽበር ከም ዘይግብኦ በዚ ቃል እዚ ኣዝና ክንፀናናዕ ይግባአና ማለት እዩ። ልብና ከይሽበር ከንታይ ክንገብር ኣለና እንተራኢልና እንታይ ኢልዎም ኣስዒቦ? ብኣምላኽ እመኑ ብኣይን እመኑ ኢልዎም። ቀፂሉ ሽዑ ኣብ ቤት ኣቦይ ብዙሕ ማሕደር ኣሎ እንተዘይብሉ ነይሩ ንነገርኩኹም ነይረ። ኣብቲ ኣነ ዘለኽዎ ንስኻትኩም ምእንቲ ናብኡ ክትህልው ማሕደር ክሰርሕ ይኸይድ ኣለኹ ተመሊሰ እውን ክመፅእ እየ ናብዚ ኢልዎም ማለት እዩ። ናብቲ ኣነ ዘለኽዎ ከዓኒ ክወስደኩም እየ ኢልዎም። በዘን ቃላት እዚአን ኢና ኣነ ንስኻትኩምን ክንፀናናዕ ዝግባአና ማለት እዩ። እንታይ ዝብሎም ዘሎ? ኣብ ቤት ኣቦይ ብዙሕ ዝኾነ ማሕደር ኣሎ ይብሎም ኣሎ ማለት እዩ። ሕጂ ኣብዚ ነገር እዚ ኩሎም ሐዋርያት ብጣዕሚ እዮም ተደኒቆም ማለት እዮም። ቅዱሳን ኣቦታትና ነዛ ምዕራፍ እዚኣ ብፍላይ እምነት ኦርቶዶክስ ዝፀንዓላ ልቢ ብዙሓን መናፍቃን ከዓኒ ዝተረታዓላ ምዕራፍ እያ እናበሉ ብፍልይ ዝበለ ይገልፅዎ እዮም ማለት እዮም። ከመይ እንተራኢልና ናበይካ ትኸይድ ናብቲ ትኸዶ መንገዲ ኣይንፈልጦን ኢና ኢሉ ቶማስ ሓቲትዎ ነይሩ ኣብዚ ማለት እዩ። ቀፂሉ እውን ሐዋርያ ፊልጶስ ኣቦይ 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 ክብል ምስ ሰምዖ እንታይ ኢሉ ሓቲትዎ ነይሩ? ከምዚ ናይ ዘመንና ዘለዉ መናፍቃን ማለት እዮም። ሓንሳብ እንደግዳ ነቦ ኣርኤና ኢልዎ ነይሩ ሐዋርያ ፊልጶስ። ጎይታ ዓለም ኢየሱስ ክርስቶስ እንታይ ኢሉ ይመሊስሉ? ስጋብ ክንዲዚ ምሳኻትኩም ክነብርሲ እንታይ ኢልዎም? ኣይትፈልጡን እንዲኹም ኢሉ ሓቲትዎም ማለት እዩ። ኣነ ኣብ ኣቦ ምህላወይ ኣቦኻ ኣባይ ምህላውስኒ ኣይትፈልጡ እንዲኹም ኢልዎም ማለት እዮም። ሕጂ ካብዚ እንታይ ኢና ንመሃሮ እንተራኢልና ጎይታ ዓለም ኢየሱስ ክርስቶስ መን እንተራኢልና እግዚኣብሔር ምዃኑ ኩላትና ክንፈልጥ ይግባአና ማለት እዩ። ጎይታ ዓለም ኢየሱስ ክርስቶስ መን እንተራኢልና እግዚአብሔር። ብዙሓት ልቦም በዚ ተረቲዖም እዮም ማለት እዮም። ብዙሓት ከዓኒ በዚ መናፍቃን ከዓኒ እንታይ ኮይኖም እዮም? ተሳዒሮም እዮም በዚ ቃል እዚ ማለት እዮም። ሕጂ ንክርስቶስ ከም ኣማላዲ ንክርስቶስ ከም ለማኒ ዝገብርዎ ነገራት ኣይኮኑን። ናብ መን ይክልምን ክርስቶስ? ናብ መን ይኸማልድ ክርስቶስ? ባዕሉ እሱ ተለማኒ ማለት እዩ። ባዕሉ እሱ ኣምላኽ ምዃኑ ኣብዚ ምዕራፍ እዚ ብፍልይ ዝበለ ከም ደረዳእና ክንፈልጥ ይግባአና ማለት እዩ። ግና እንታይ ይብሎም ዘሎ ሕጂ? ልብኹም ኣይሸበር ይብሎም ኣሎ ማለት እዩ። እንታይ ኮይኖም እዮም እዞም ሐዋርያት እዚኦም ልቦም ተሸቢሩ እንተዳኢልና እቲ ኩሉ ዝኽእል ምስኦም ነይሩ እኸይድ ኣለኹ ክብሎም ከሎ ድሕሪኡስ እንታይና ክንከውን ኢሎም ይሓስቡ ነይሮም ማለት እዮም። ግና እንታይ ኢልዎም? ንዓኻትኩም ኣነ እንተኸትኩ ዝሓይሽ ኢልዎም ማለት እዩ። እቲ መፃናንዒ ዝበሃል መንፈስ ቅዱስ ምስ መፀ እሱ ኩሉ ነገር ከኽለኩም እሱ ከዓኒ
ኩሉ ነገር ከዓኒ ክምህረኩም ይናበለ ብፍልይ ዝበለ ነዞም ኩሎም ቅዱሳን ኣቦታት ሃዋርያት ንሚትን ዒስራን ቤተሰብ በዚ ቃል እዚ የፀናንዖም ነይሩ ማለት እዩ። ከምዚ ዲያቆናት ኣብ መንጎ ሰበኹልና ተዳሪብና ኮይና መዝሙር ዳዊት 67 ወይ 68 ኣብ ናይ ትግርኛ ተዳሪብና ኮይና ፈዳ 18 እንታይ ኢሎም ኣረገ ውስተ ኣርያን ፀወከ ፀዋ ወሃብከ ፀጋከ ለጓለ እመሕያው ኢሎም ማለት እዮም። እዚ ኸ ናብ ሰማያት ምስ ኣረገ ብዙሓት ምሩኻት ሒዙ ከዓኒ ደየበ ንኩሎም ደቂ ሰባት ከዓኒ ዓብይ ውህበታት ሃበ ኢሉ ኣቦና ዳዊት ቀዲሙ ነዚ ዝሰደዶ መንፈስ ቅዱስ ብበዓለ ጰራቅሊጦስ ተነቢዩ ነይሩ ማለት እዩ። እዚ ኸ እንታይ እዩ ናብ ላዕሊ ዓረገ ክብል ከሎ መን እቲ ዳዓረገ እቲ ካብ ሰማያት ሰማያት ዝወረደ ኢየሱስ ክርስቶስ ተመሊሱ ናብ ሰማይ ዝዓረገ ንሱ እዩ። ክዓሪ ከሎ ግና ከምዚ ኣብዚ ወንጀል ዝረኣናዮ ብዙሓት ምሩኻት ሒዙ ንላዕሊ ደየበ ይብል ኣሎ ማለት እዩ። ንኩሎም ደቂ ሰባት ከዓኒ ዓብይ ውህበታት ሃበ። እቲ ውህበት ተባሂሉ ዘሎ መንፈስ ቅዱስ እዩ። እቶም ተማሃሮ መን እዮም? ኣነ ንስኻትኩም ምዃና ክንፈልጥ ይግባአና። ነዞም ተማሃሮ ኸ እንታይ ኢሉ ኣሎ? ኣብ ኤፌሶን ብፍልይ ዝበለ ገሊፅዎ ኣሎ ማለት እዩ። ንገሊኦም ነቢያት፣ ንገሊኦም ከዓኒ ሃዋርያት፣ ንገሊኦም መራሕቲ ናይ ቤተ ክርስቲያን፣ ንገሊኦም ሰበኽቲ ወንጀል። እዚ ከዓኒ እታ ሰብነት ዝኾነት ቤተ ክርስቲያን ልዕሊ ኩሉ ምእንትን ክትከውን ነዚ ገበረ እናበለ ሃዋርያ ጳውሎስ ብፍልይ ዝበለ ነዚ ነገር እዚ ይገልፆ ማለት እዩ። ባዕረከይ ኣነ ንስኻትኩምን ካብዚ እንታይ ኢና ንምሃር? እቲ ማሕደር ናይ ኣብ ቤት ኣቦ ብዙሕ ማሕደር ኣሎ ዝብሎ ዘሎ ፈፂምካ ተዋሂቡ ተዓዲሉ ክውዳእ ዘይክን ውህበታት ናይ እግዚኣብሔር ኣባይ ናባኻትኩምን ከመይ ኢልና ክንሓስብ ይግባአና እዩ ማለት እዩ። ንነገሩ ኩላትና ወዲ በርባዓ ጓል ብሰማንያ ኣብዛ ቅድስ ቤተ ክርስቲያን እዚኣ መንፈስ ቅዱስ ተመሊእና ኢና ማለት ኢና። እቲ ተመላእናዮ መንፈስ ቅዱስ ግና ኣባና ብልክዕ ይዓይን ኣሎን ግና እንታይ ክንገብር ይግባአና እዩ? ነፍስና ክንፍትሽ ይግባአና እዩ ማለት እዩ። እዚ ምውራድ መንፈስ ቅዱስ እንተዳሪእናዮ ኮይና ቀዲሞም ኩሎም ነቢያት ተነቢዮም እዮም ማለት እዮም። ከምቲ ኢዮኤል ነቢ ኣብ ምዕራፍ 2 ፈቅዲ 18 ተነብየ ማለት እዩ። መንፈሰይ ናብ ኩሉ ስጋ ዘበለ ከፍስስ እየ ኢሉ ቀዲሙ ተነቢዎ ነይሩ ማለት እዩ። ነዚ ሕጂ ኣብ ግብረ ሃዋርያት ምዕራፍ 2 ተዳሪእና ኮይና ሃዋርያ ቅዱስ ጴጥሮስ ተርጊምዎ ኣሎ ማለት እዩ። ንሱ ኸ እንታይ እዩ? ዓበይቲ ሕልምታት ክሓልሙ ኣረገይቲ ኢልዎም መንእስያት ራእያት ክርዩ ብዙሕ ትምህርትን ተኣምራት ክገብሩ በዚ ዕለት እዚ እናበለ ሃዋርያ ቅዱስ ጴጥሮስ ብፍልይ ዝበለ ገሊፅዎ ኣሎ ማለት እዩ። ልክዕ ከም ተባሃለ ከዓኒ ካብ ፋሲካ ኣብ መበል 50 መዓልቲ ጰራቅሊጦስ ወይ ጴንጠቆንጠ ተባሂሉ ይፅዋዕ። እዚ ከዓኒ 50 እዩ እቲ ትርጉሙ ብቁፅሪ ተዳሪብና ኮይና ማለት ኢና። ካብታ ትንሳኣላ ኣብ 50 መዓልቲ እንታይ ኮይኑ ማለት እዩ? መንፈስ ቅዱስ ነቦታትና ሃዋርያት ወይ ነቶም 120 ቤተሰባት ከም ዝወረዶም ንርኢ ማለት ኢና። ኣብ ዝሓለፈ ሰንበት ብፍልይ ዝበለ በዓል ነብዕሎ ጰራቅሊጦስ ተባሂሉ ማለት እዩ። እዚ ክኾን ከሎ ኩላትና ክርዳእና ዘለዎ ዮሃንስ ኣፈወርቅ እቲ ሊቅ ኣብ 4ይ ክፍለ ዘመን ዝነበረ ብፍልይ ዝበለ እዩ ነዚ ነገር እዚ ዝትርጉሞ። ነዛ ዓለት እዚኣ እመቤት ወይ ልደት ናይ ቤተ ክርስቲያን ኢሉ ዝፅዋዕ ማለት እዩ። መንፈስ ቅዱስ ንቤተ ክርስቲያን ዘይወረደላ ነይሩ እንተትኸውን ህላወ ቤተ ክርስቲያን ማሚኑ ተሪፉ ነይሩ እዩ። ክገርመኩም ክርስቶስ ዝምህሮም ዝነበረ ልዕሊ 5 ዕዳጋ እዮም ነይሮም ማለት እዮም። ሓደ ዕዳጋ 5,000 ክኾኑ ከለዉ ልዕሊ 25,000 ሰባት ስብከቱ ይከታተልዎ ነይሮም ንክርስቶስ ማለት እዮም። ካብዞም ኩሎም ግና ቃሎም ዝሓደሮም ክንደዮም ተሪፎም ነይሮም? 120 ቤተሰብ እዮም ተሪፎም ነይሮም ማለት እዮም። ሕጂ ንቤተ ክርስቲያን መንፈስ ቅዱስ ተደይወርደላ ነይሩ። ከምዚ ሕጂ ሰፊሓቶ ዘላ ቤተ ክርስቲያን ኣይምሰፍሐትን ነይራ ማለት እያ። ብባለ መንፈስ ቅዱስ ምስ ወረደላ ግና ሃዋርያት ፈራሓት ነይሮም። ኣዝዮም ኣብ ገዛ ተዓፅዮም የብሉ ነይሮም። በቃ ትብዓት ውን ኣይነበሮምን። እቲ ኩሉ ተዋሃቦም ቃላት ውን ኣብ ልቦም ኣይሒዝዎም ነይሮም ማለት እዮም። ነዚ ኸ ክርስቶስ ባዕሉ ኢልዎም እዩ ሕጂ ኩሉ ዝነግረኩም ዘሎ ክትፀርዎ ኣይትኽእሉን ኢኹም። እቲ መፀናንዒ መንፈስ ሓቂ ኣባኻትኩም ምስ ወረደ ግና ኩሉ ነቲ ኣነ ዝነገርኩኹም እንታይ ክገብረኩም ኢልዎም ክምህረኩምን ከዘክረኩምን ኢሉ ብዛዕባ መንፈስ ቅዱስ ፍጹም ዝኾነ ትምህርቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምሂርዎም እዩ ማለት እዩ።
ነዚ ከዓ ልክዕ መንፈስ ቅዱስ ምስ ወረዶም ሓደ ቋንቋ ዝዛረቡ ዝነበሩ ብ72 ቋንቋታት ክዛረቡ ክኢሎም ማለት እዮም። ፈራሓት ዝነበሩ ተባዓት ኮኑ ካብ ብሌት ተሓደሱ ብኣይምሮምን በርትዑ ምስጢርን ክትርጉሙ ጀመሩ ማለት እዮም እዞም ሃዋርያ። ቅድሚ ሕጂ ሰቢኽዎ ዘይፈልጥ ሃዋርያ ቅዱስ ጴጥሮስ ክስቀል ከሎ ክርስቶስ መንፈስ ቅዱስ ስለዘይተመልአ ስኻስ ብሓቂ ምስ ክርስቶስ ኢኻ ክብልዎ ከለዉ ኣይፈልጦን ኢሉ ስጋብ ክሕደት በፂሑ ነይሩ ማለት እዩ። መንፈስ ቅዱስ ምስ መልኦ ግና ብትብዓት ኣብ ጉባኤ ወፂኡ እንታይ ክብል ጀሚሩ ማለት እዩ። እቲ ስኻትኩም ዝተቆልኩምዎ ክርስቶስ ልዕሊ ኩሉ ዝኾነ ኣምላኽ ኢሉ ብትብዓት ክሰብኽ ጀመሮሞኒ ካብቶም 120 ሰባት ክንደይ ሰባት እዮም ተወሲኾሞም በዛ ሓንቲ ስብከት እዚኣ ስጋብ 3000 ዝኾኑ ኣመንቲ ኮይኖሞም ነዚ ከዓኒ ልደት ወይ ከዓኒ እመቤት ብርክቲ ዕለት እንዳበሉ ከዓኒ ኩሎም ኣቦታትና ነዛ ዕለት እዚኣ ብተፈላለየ ዓይነት ይፅውዕዋ ማለት እዮም። ካብዚ ኩሎም ኣቦታት ሃዋርያት እንታይ ገይሮም ቃል ብቃሉ ቅድም ብቃል ድሓርካ ብተግባር ካብ ኣምላኾም እዮም ተማሂሮም ማለት እዮም። ጎይታ ዓለም ኢየሱስ ክርስቶስ እኮ ወዲ 30 ዓመት ስጋብ ዝኸውን ብዙሕ መደበኛ ትምህርቲ ኣይመሃረን ኣብዚ ዓለም ማለት እዩ። ልክዕ ወዲ 30 ዓመት ምስ ኮነ ተጠንቀ ማለት እዩ። ኣምላኽ ወዲ ኣምላኽ ምዃኑ ከዓኒ ኣመስከረ። መደባዊ ዝኾነ ትምህርቲ ክምህር ምስ ሓሰበ እንታይ ገይሩ 40 መዓልትን 40 ለይትን ኣብ ገዳመ ቆሮንጦስ ከይዱ እንታይ ገይሩ ማለት እዩ ፀይሙ። እዚ ንዓይን ንዓኻትኩምን ኣርኣያ ንምዃን እዩ። መጀመርታ ነዚ ኣርኣያ ዝወሰድዎ መን እዮም ትራእዩልና ከዓኒ ቅዱሳን ኣቦታትና ሃዋርያት ምዃኖም ክንፈልጥ ይግባአና። መንፈስ ቅዱስ ምስ ተመልኡ ኣይ ሕጂ ዝተመሊእና ኢና ፀጋ ኣምላኽ ኣባና ሓዲር ኢሎም ሃዋርያት ብኢልምኡ ናብቲ ድለኣኾም ኣይኮዱን። እንታይ ኢልዎም ነይሩ? ብሽም ኣብን ብሽም ወልድን ብሽም መንፈስ ቅዱስን ንኩሎም ኣሕዛብ እናምሃርኩም እናኣጥመኩም እንታይ ግበርዎም ኢልዎም ነይሩ። ደቂ መዛሙርቲ ይግበርዎም። እዚ ቃል እዚ ኣባና ክሰርሕ እዚ ቃል እዚ ኣባና ክዓይ እንተዳ ኮይኑ ከም ኣምላኽና ክንፀውም ኣለና ኢሎም ነዚ ፆም እዚ ኣነ ንስኻትኩም ሒዝናዮም ዘለና ፆም ፀይሞሞ ማለት እዮም። እዚ ከዓኒ ትንቢትን ምሳሌን ከም ዘለዎ መንገዲ እግርና ክንፈልጦ ይግባአና ማለት እዩ። ኣብ መዋእለ ስብከቱ ደድሕሪ ጎይታ እናኸዱ ከለዉ ፈሪሳውያን ብዙሕን ፈቲኖሞም ንክርስቶስ ፈቲኖሞ ነቶም ሃዋርያት እውን ፈቲኖሞም ማለት እዮም። ደቂ መዛሙርቲ ዮሃንስ መጥምቅ ይፆሙ ደቂ መዛሙርትኻ ግና ኣይፆሙን ኢሎም ንክርስቶስ ሕቶ ሓቲቶሞ ነይሮም። ክርስቶስ እንታይ መሊሱሎም? መርዓዊ ከሎስ ኣዕሩኽ መርዓዊ ክፆሙስ ይከኣል ኢሉ ሓቲትዎም ነይሩ። በዚ እውን ልቦም ረቲዕዎም ማለት እዩ። ግና መርዓዊ ካብኦም ካብ ዝፍለየላ መዓልቲ ክፆሙ እዮም ኢሉ ነዚ ፆም እዚ ተነቢሎም ነይሩ። ባዕረከ እዚ ፆም እዚ ከዓኒ ትንቢት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተፈፀመሉ ምዃኑ ኩላትና ክንፈልጥ ይግባአና ማለት እዩ። እዚ ከዓኒ ከመይ እንተራኢልና መርዓዊ ተባሂሉ ዘሎ እቲ መርዓዊ ቤተክርስትያን ዝኾነ ኢየሱስ ክርስቶስ ምዃኑ ዕሩኽ ተባሂሎም ዘሎ ከዓኒ ሃዋርያት እዮም ማለት እዮም። ልክዕ ከዓኒ ከምቲ ዝበሎን ቃል ከዓኒ ነዚ ብፆም እንታይ ገይሮሞ ንክርስቶስ ከም ዘስመርዎ ኩላትና ክንፈልጥ ይግባአና ማለት እዩ። ብዙሓት ነቢያት ብዛዕባ እዚ በብግዚኡ ብዙሕ ትንቢታት እዮም ተነቢዮም ማለት እዮም። ብፍላይ እስራኤላውያን ኣብ ምርኮ ግብፂ ምሩኻት ኮይኖም እስራት ኮይኖም ባራዩ ኮይኖም ን430 ዓመት ነይሮም እዮም ማለት እዮም። እዚ 430 ዓመት ክነብሩ ከለዉ ብዙሕ ሓሳረ መከራ ከም ዝረኸቡ መፅሓፍቲ ይነግረና እዩ ማለት እዩ። ካብቲ ብዙሕ ሓሳረ መከራ እንተዳሪእና ኮይና ወዲ እንተዳ ተወሊዱ ክቕተል እዩ ተወሲኑ ነይሩ። ጓል እንተዳ ኮይና ከዓኒ ሞግዚት ስራሕተኛ ምንትን ክትከውን እንታይ ትኹን ትዕበ ኢሎም ነይሮም ማለት እዮም። ስጋብ ከምዚ ዓይነት ጭካነ ይበፂሕዎም ነይሩ ማለት እዩ። ብፍላይ ራሄል ኣብ ዝፀነሰትሉ ሰዓት ክንዲ ሰብኣያ ጭቃ ከተብዕጥ ኢላ ኣብ ዝኸደትሉ ብፅሕቲ ወርሒ ስለ ዝነበረት ጭቃ እንዳብዓጠት ኮላ ማንታ ቆልዕት ወሊዳ ነይራ ማለት እያ። ከተልዕሎም ግን ምስ በለት ኣይ ርገፂኦም እንዳ ኢሎማ ማለት እዮም። ደቃ ከም ዝረገፀቶ መፅሓፍ ቅዱስ ኣሎ ማለት እዩ። ግና እንታይ ገይራ ራሄል በቃ ስምዕታ ኩሉ ንሰማይ ንባዓታ ነፂጋ ማለት እያ። የለኻ እንዲኻ ኣምላኽ እስራኤል ስጋ መዓስ ምስ በለት ማለት እያ እግዚኣብሔርካ እህታ ናይ እስራኤላውያን ሰሚዒ ከዓኒ ብኢድ ሙሴ ገይሩ ከዓ እንታይ ገይሩ እዩ ንባሕሪ ኤርትራ ኣብ ክልተ ከም ንቑፅ ምድሪ ጨዲዱ ከዓኒ ኣስጊርዎም እዩ። ኣብዚ ሕጂ መኛ ንመጀመርታ ግዜ ንእግዚኣብሔር ዘመስገነት ቅድስቲ ኣደ እንተራእዩና ማርያም እያ ሓፍቲ ኣሮን ወይ እውን ሓፍቲ ሙሴ እያ።
እንታይ ደኣ መስጊና ብስብሖ ለእግዚአብሔር ሱብሃ ዘተጸባሃ ኢላ ፋለትያ ኣብዚ ግን ጠጠው ኣይበለትን ፈረሰ ወመስተጽነ ወረወ ውስተ ባሕሪ ኢላ ቀፂላቶ ነቲ ምስጋና ማለት እዩ እዚ ከምንታይ እዩ ነመስግኖ ነቲ ምስጉን ዝኾነ እግዚአብሔር እዚ ምስጋና ይግብኦ እዩ ንምንታይ ኢላ ነቶም ፈረስን ፈረስተኛታትን ዝሓዙ ሓያላት ከይተረፉ ከማንሲ ኣብዚ ባሕሪ እንታይ ገይርዎም ኢላ ኣስጢሞም እዩ ካብዚ ዝዓቢ ኣምላኽ የለን ኢላ ንመጀመርታ ክወረን ኢላ ደመስገነት ጓል ኣንስተይቲ መንገዲ ግና ክንፈልጣ እዚያ እያ እምበኣረከይ እዛ ሰብ እዚኣ እውን ትንቢት እያ ትንበደላ ኣብዚ ነትና መጀመርታ ነገሩ ንመን እንተራእየና ነቶም ናይ ሽዑ እስራኤላውያን እዩ ነይሩ ማለት እዩ ጥንተ ነገር ወይን ኣብቲ ምስጢር ትርጉሙ እንተዳርይና እዚ ነገር ዝግና ንመን እንተራእየና ነቲ ብዕለተ ዓርቢ ዝፈፀሞ ድሕነት ምዃኑ ኩላትና ክንፈልጥ ይግባአና እዚ ከዓ ከመይ እንተራእየና ግብፂ ብምንታይ እያ ትምሰል ተራእየልና ብሓጢአት እያ ትምሰል ወይ ብስየል እያ ትምሰል ባሕሪ ኤርትራ ኸ ብጥንቀት ይምሰል ማለት እዩ እስራኤል ከኒ ብምእመናን ባይን ብኣኻትኩምን ይምሰሉ ማለት እዮም ደመና ገይሩ ብቀትሪ ዓንደ ደመና ገይሩ የብሎም ነይሩ እዚ ከዓኒ ናይ መንፈስ ቅዱስ ምሳሌ መንፈስ ቅዱስ ንዓለም ወሪዱ ከም ዘፃናንዕ መንፈስ ቅዱስ ከዓ ንዓለም ከም ዝምህር ዝነግር ምሳሌ እዩ ሙሴ ናይ ካህኒ በትሪ ከዓኒ ናይ ሓንቲ ጥንቀት ሓንቲ እምነት ናይ ሓደ ጎይታ ምሳሌ ምዃኑ ከነስተውዕል ይግባአና ማለት እዩ ሕጂ ኩሉ ኣብ ኦሪት ዘሎ እንተዳርዩና ኮይና ብዛዕባ መን እናገር ተራእየልና ብዛዕባ ጎይታ ዓለም ኢየሱስ ክርስቶስ ምዃኑ ኩላትና ክንፈልጦ ይግባአና ማለት እዩ ባዕረከይ እዚ ምውራድ መንፈስ ቅዱስ ኣነ ንስኻትኩምን ኣሊልና ክንሪኦ ኣይንኽእል ኢና ኣይግባአናኒ ማለት እዩ መንፈስ ቅዱስ ኩሉ ግዜ ቤተ ክርስቲያንና ንዓይ ንዓኻትኩምን ብምንታይ እያ ትበና ኣነ ንስኻትኩምን መንፈስ ቅዱስ ብምንታይና ንምምላእ እንተራእየልና ከምቲ ዓድም ኣቢለ ዝበልኩኹም ዝኾነ ሰብ ወዲ በርባዓ ጓል ብሰማንያ ኣብ ዕለተ ጥንቀትና ምዃኑ ኩላትና ክንፈልጥ ይግባአና ማለት እዩ እዚ መንፈስ ቅዱስ እዚ ከዓኒ ሓንሳብ ምስ ተዋህበና ካብ ውሽጥና ዘይውሰድ መንፈስ ምዃኑ ክንፈልጥ ይግባአና ወላ እኳ ስጋ ካብ ነፍሲ እንተተፈለየ እቲ ናትና መንፈስ ከም ዘይመውት ክንፈልጥ ይግባአና ማለት እዩ ግና ንመንፈስ ቅዱስ ኮለናስ ከመይልና ረኣኒ ብዙሕ ሓጢኣት ንሰርሕ ዝብል ሕቶ ክመፀና ይኽእል ኢና ኣይናኣኻትኩምን ማለት እዩ ብዛዕባ መንፈስ ቅዱስ ብዙሓት ቅዱሳት ኣቦታት ብብዙሕ ትንተና ምሂሮም እዮም ማለት እዮም ከምዚ ሕጂ ዘሎ ፅንፅዋይ ዝኾነ ትምህርቲ እውን ኣይኮነን ናይ መንፈስ ቅዱስ ተመሊና ተባሂሎም ብዙሓት ካብዛ እምነት እዚኣ ወፃኢ ዝኾኑ እንታይ ይገብሩ እዮም ደየለ ነገር ይገብሩ ደየለ ነገር ይሰርሑ ምዃኖም ንፈልጥ ኢና ግና ስራሕ መንፈስ ቅዱስ እሱ ከም ዘይኮነ ኩላትና ክንፈልጥ ይግባአና ማለት እዩ መንፈስ ቅዱስ እምበዓረከይ ኣብ ነብሲ ሓጥኣን እነብር ዶ ከምታ ምስጢረ ስላሴ ንፈልጦ እወነብር ከመይ ኮይኑ ይነብር እንተራእየልና ከም ተደጎለ ሓዊ ኮይኑ ይነብር መንፈስ ቅዱስ ኣብ ነብሲ ጻድቃን ይነብር ዶ እወነብር ከመይ ኮይኑ ይነብር ከም ኣብ ብሪለ ደሎ ሚስ ብሩህ ኮይኑ ይነብር ዝብል ትምህርቲ እዩ ናይ ምስጢረ ስላሴ እንተራእይና ኮይና ማለት ኢና እዚ ከዓ ከመይ እንተራእየልና ኣነ ንስኻትኩምን ካብ ግዜ ህፃንነትና እቲ መንፈስ ኣባና ኮይኑ ይነብር እሞ ግብሪ ፅድቂ እንተዓብይሎ ኮይኑ እቲ ስራሕ መንፈስ በቃ ከምዚ ሓዊ ተሸራርፎሞ ሙቐት ዝህብ ልክዕ ከምኡ ኮይኑ ኣብ ውሽጥና ነብር ማለት እዩ እንተደኣ ኣብ ሓጢኣት ንነብር ኣለና ኣነ ንስኻትኩምን ግና እቲ ኣብ ውሽጥና ዘሎ መንፈስ ምንም ኣይሰርሕኒ እንታይ ደኣ ከም ተደጎለ ሓዊ ኮይኑ ይነብር ብዳሕራይ ግዜ እግዚአብሔር ኣምላኽ ወይ ጎይታ ዓለም ኢየሱስ ክርስቶስ ነዛ ዓለም እዚኣ ሕሊፉ ምስ ኩሎም ጉሩማን መላእኽቱ ኣብ ዝመፀሉ ሰዓት ንፍርዲ መን እዩ ዝኸሰና ንዓይ ንዓኻትኩምን እቲ ናይ ውሽጥና መንፈስ ዝኾነ ይኹን ነገር ካብ ግዜ ህፃንነትና ስጋብታ ካብዛ ዓለም እዚኣ ንፍለየላ ዝገበርናዮ እንታይ ይገብር እህቱ ናብ ቅድሚ እግዚአብሔር ኣምላኽ የቕርብ ማለት እዩ ንገብሮ ኩሉ ሕልናና እንታይ ይገብር ማለት እዩ ንእግዚአብሔር ኣምላኽ ይኸሰልና እንተደኣ ሓጢኣት ጌርና ኮይና ማለት እዩ ፍርድና ከዓኒ እንታይ ይኸውን ከምቶም ወወሳ ወይን መጎሳ ብኣነ ንስኻትኩምን ንገብሮ ምዃኑ ክንፈልጥ ይግባአና ማለት እዩ ባዕረከይ ነዚ እዩ ሃዋርያ ቅዱስ ጳውሎስ ንስኻትኩም እንታይ ኢልና እዩ መቕደስ ናይቲ ህያው ኣምላኽ ኢኹም ኢልና ማለት እዩ ግና ወዲ ሰብ ክብራ ኣይፈለጠን
وين يبي مصحف أنا مسخاتكم كبرنا بقبو تردانا خوينا يسمعنا مالتي أنا مسخاتكم نايت هياو زغنا أملاح بيت مقدس تداخلنا لبنا بساعة زي كم يالله كنفتش بتاع ما قداس خويني يسمعنا نيجي إحنا زما قليصهم قدسنا بتاعت هواريات مالتي كارهانتي إناس طعمون مريم ما يكوت سهلي يتعوتن ريهم فلت ريهم قوم ويحانتي إلى مريم يتوت ويكانتا طعماي ويحريتها ويكاتوري ما يتوت حانتي إلى حتى تجاجي ناتي ناتكون لبنا بدنا نجاري كاب حدا لبنا نردم حما نجار مسرح كاب حانت لبناوي نمرق صبوق نجار مسرح مالتنا كمان نعب كم زعينت كنتات لنا عن مسخاتكم أبوتات عبيتات حوات أحد نحنا كريستيان كنردم نحنا كريستيان كنصلي نحنا كريستيان كنقطع قبا يكونن مالتي نمنتاي محدري نايتيا الله بيت مقدس قاب كم زعينت كورات غير እግዚአብሔር نعين نعخاتكم فطيرنا كورات غير فطير الناس منفس قدوس ملي الناس منفس قدوس تملانا بقى ፍጹማት كم أملاكنا نزعلم زيا نحن حالفاينا كنتس ميتوس تس أنا نسخاتكم نويتنا نترف أيكوننا نبسبس أيكوننا كنتسينا انسساتات نرايهم مش ميتو تنسى لهم دين انسساتات الله يقولون تنسى زبال ننسى يقولون بعركه كم انسسا خوينا نزعلم زنخود انترا لنا خوينا كم توم تنسى زي يقولون أحزاب نيلا عنست نتحبس بهرموت منري ويزولو كوم عينتا كايدان خيط كينولو نفسنا خنفتشي قبانا اي مالتي نعين نعهاتكم دهري موت زله هيوت بعيني زي تراي بإذني بيت سمع بلب دق سباتين تحلينو خبصح زي قال مت افكرتي زدالو الله عبد صقا تداليلنا خندلو بطعم خنفلتي قبانا مالتي بس قالات زي كنصانانا اي قبا كمزنا علت ونجل زون كلهم قدسان أبوتات كابجت أنستي جت أنا مستيلهم نفقدوا بعتات زخدوا بزق على زي تتابعين كيدهم مالتهم إذا خبر كله دون أنستي سولي كون دولكم دلله مالت ما تحتياتكم وخنصيفو سقاب كل دو واقع هنكفل كم زلنا نخرديهم كم تصيف زلنا انت يقول الله أبيت أبوي بزح ما حدر عليه يبلعله مالتي تبي من يرينا من أقولكم نيرا دي ماتي حق زغنا قالي إذا قال قدس وانجيل زمالتي حجنا سفرة خدالو لكم أخيد الله خيلو جينا أخي كده كله أبز ندري كله نزق على زي تزاري بوا مالتي كارت زبون ما نقر سقابكم عينات كبري هبنا كريستوس أبطأنا زلوا هو نسخاتكم من أنتم كتلوا غاني انتاي قبريلو تمليسة كمتسي لنا مالتي هو بحكي أبلغنا كمتسيو كمتسو خلقنا نفردي نزع عالم زي أنا خحلف يخمتسو كم تقدم ما تاتسوني تحتنا أيكونن كمتسو خلو مس أيلاف قدسان ملافتو كمتسيو نوتهم قال حاليهم حقي نوتهم أخبيرهم بدا ولدوا هاد زغنت أرتدوكس تأمينهم زغدو تمليسة متى كوسدوني إلى الله مالتي انتاي نخونو ناتو أقلقلتي السوء كانوا السوء أملاهم السوء كان أقلقلتو غينو بقى حسب توهاب حقوس كوسة زي قال علي كبري نقدسانو ددالو نعي خمت قويتانا أملاحنا مدحينا إيسوس كريستوس كابزرين مكا نوزوهم أبزع عليهم كله حق وانجل نافلتو زي زوزو قال زيالير نافلتو بقال زي كود سباتو نتي كوسدي نابي كوسدو نابتي نسيطانو نسراويت انترالو جهنم إسات نزل على حلفت دي ولو سكات ناوي كوتو كنتي كريستوس ناو فرد كنتي كريستوس مالتي إذا فرد زقنا أنا نسخاتكم بز حج زلنا يو بز حج نخوده زلنا الناتو مهانو كلاتنا كنفلتي قبعنا مالتي قنا أبوتات هديتات حواتحات نستوعب بزح ركت زملو تمرتي بزح عندمتا ترقم زلو تمرتي أيكونين زلنا عين أخاتكم كم لهم كمان قال أملاك أيتنقل كم لهم قال أملاك أيتسبكن مالتي كل من زيابير أملاك فديتي إذا قاعد تصحف من تنك في تسمي إذا نقر زلخون زلو مالتي
ግና ፍልጠት ኣብ ሂወታ የብፅሕን እዩ ነቲ ትፈልጦ ቃል ክትነግረሉ ብተግባርን ክትገብሮ ምስ ትጅምር ኢኻ ሂወት ትረክብ ማለት ኢኻ እስከዚ ግዜ ናተይ ናትኩም እንጠምቶ እዚ ሰዓት እዚስ ዓለም ከመይ ኮይና እያ ትኸይድ ዘላ ብፍላይ ኣብ ዘለና ወርሓትሲ ዓለም ብዛዕባ ምንታይ እያ ትሰብኽ ዘላ ከነስተውዕል ግባአና ኣነ ንስኻትኩም ማለት ኢና ናይ ምንታይ ባንዴራ እዩ ድንብልበል ዘሎ ሕጂ ንህፃናት ካብ ግዜ ህፃንነቶም እንታይ ዓይነት ትምህርቲ እዮም ዝመርዎም ዘለዉ ሕጂ ኣብ ሰዓት እዚ ምንም ብዛዕባ እዚ ብዙሕ ዳዓጀበና ኮይና ኣይተሰማዕናን ዘሎ ማለት እዩ ዓለም ናበይ ገፃ ትኸይድ ኣላ ሎሚ ትምህርቲ ኣየድልየናኒ ማለት እዩ ዓለም ብናህሪ ከምዚ ክትከይድ ኮላ ኣነ ንስኻትኩም እንከ ከመይ ኮይና ኢና ነቲ ቃል ኣምላኽ ክንስዕቦ ዝግባአና እቲ መንፈስ ቅዱስ ንዓይ ንዓኻትኩም ዝወረድናኩ ንዓለም ክንፀልእ እንታይ ኢልና ዓንቶ ዲያቆን ዓለምን ፍትወትን ኩሉ ኣብ ዓለም ዘሎን ሓላፊ እሞ ነዚ ዓለምን ፍትወትን እንታይ ትገብርዎ ኣይትምሰልዎ ኢልና ግና ኣነ ንስኻትኩምን በታ ዓለም ትህቦ ሓጎስ ንሕጎሶ ሓጎስ እሱ ደስ ደብለና ዘሎ እሞ ካብዚ ወፂና ብመንፈስ ክንነብር እግዚኣብሔር ኣምላኽ ብፀጉ ገይሩ ይደግፈና ከምቲ ኣብ ቤት ኣቦይ ብዙሕ ማሕደር ኣሎ ተባሂሉ ዘሎ ዓብይ ማሕደር ኢና ዓይና ኣኻትኩም ተዳሊልና ዘሎ እሞ ስፍራና ዕድልና መስተን ቅዱሳን ክኾን ከዓኒ እግዚኣብሔር ኣምላኽ ብፀጉ ገይሩ ይደግፈና ንዝመሃረና ንዝገሰፀና ከዓኒ ክብሪ ምስጋናን ውዳሴን ኣምልኾትን ዕቤት ጻኡን ወዘክርስቲያን እግዚአብሔር አምላክ ነው ጊዜ ምን ፍቃድ ከን አድቶ አስተፈ በገና አመል ሰነድካዩ ወብረ መስመን በጣም ነው ወርበሉ ዘባታት ዳሪት ከኑ ለዝናው ስለናሉና ወረ ዘወረ በተቀየው ጸልዩ በሰላም ተክርስቲያን አሐቲ ቅድስት ጉባኤ እንደ ሐዋርያት ርትዕ እግዚአብሔር ጸሎት ሰላም ለኩል ጸልዩ በእንተ አቃቤ መንበርነ አባ ጴጥሮስ እግዚእነ ርእሰ ኤጲስቆጶሳት
ዘሃገር አባይ ኤርትራ ወዲበ ርእሰ ሀገር አበዊነ ብፁዕ ጳጳስነ አባ ጳውሎስ ወኩሎሙየ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ምስለ መንስከ ጸልዩ ባበዛቲ ቤተክርስቲያን ቅድስት ወማይበርነ ውስቴታ ይበርነ ወአርጉከ በሰላም ንበል ኩልነ ሃይማኖት አምላክ እግዚአብሔር አብ አዜ ኩሉ ገባሬ ሰማያት ወምድር ወዘኢያስር ወንስየፎ ተዘሙዳን ወይወተ ዘይመጽእ ለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግን አይቀበል። ሰይጣን ሰራዊት ምሰራሎ በረከታዊ ዓወይነት ኣብ ልቢ ቕመን በቐልን ካልእ ሓሳብ ዘለዎ ኣይቕረብ። إليك أسرع سرعات كم تقوم بالمغامرة حتى تصير تزداد من تقربكم أبو مقبال على ابن الليل حتى تسمع بذلكم تذكركم أنا حتى يكون نصير ነዚ ናይ ካህን ቃል ዝስሓቕን ዝተዛረበን ወይ ከዓ ብኽፋታ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዘቆጥዖን ከም ዘሽከዓለሎን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነም ሰብ ትቕበል እዩ። ለጸሎት
ምስለ መንፈስከ አብይ ዘላለም ዘላጓለ ዘብ እንበለ ሙስና ቀደም ምክንያት ሰይጣንና ዓለም ዝኣተው ሞት ምፅዓያ ወድኻም ጎይታ መድሓኒትና ክርስቶስ ዘጥፋእካ ስብሐት ለእግዚአብሔር በሰማያት ወሰላም በምድር የሰማያት ወሰላም በምድር ስብረቱ ምስካር ከይኑ አንጻርና ንኩላትና መንፈሳዊ ምሳዓምና ሓደ ሓድና ክንሰዓም ድልዋት ግበረና ጸልዩ በእንተ ሰላም ፈጽምተ ወፍቅር ታምነው በበይናቲክሙ በአምሃ ቅድሳት አምላክነ ረዘነ ልዋነ ከመ ንሰማ በናትነ በአምሃ ቅድሳት ወንትሜጦ እንበለ ኩነኔ እምአብትከ ቅድስት እንተ ይእቲ እንበሎሞ ሰማያዊት በኢየሱስ ክርስቶስ እግዚእነ ዘወቱ ለቅዱስ መንፈስ ስብሐት ወይእዜሰ ወዘልፈነ ለዓለመ ዓለም አሜን። ቅዱስ ዲዮስቆሮስ ዘተወረሰናይ ቁርባን ምስጋና ጸሎቱን በረከቱን ምስል ስልቃ አባትና አቃቤ መንበር አባ ጴጥሮስን ብፁዕ ጳጳስና አባ ጳውሎስን ምስኩላትና ህዝበ ክርስቲያን ሁሉና አህጉራትና ኤርትራ ነሮን ጋር በረከቱን ረድኤቱን አሎና ዘላለም ዓለም አሜን። እግዚአብሔር ምስለ ኩልክሙ ምስለ መንፈስከ ለአምላክነ በተወየደሉ አላሚክሙ በነ አበ እግዚአብሔር አምላክነ ወለተ ክርስቶስ እምቅድመ ዓለም ወእስከ ለዓለም ሃሎ እግዚአብሔር በትዝለስቱ እግዚአብሔር በመለኮቱ እግዚአብሔር በመንግስቱ ቅድሞ ወጋሕታ ጽባሕን ቅድሚ መዓልትን ለይትን መዓልትን መላእክቱን ከይተፈጠሩ እግዚአብሔር ኣብ መንግስቱ ኣሎ። ሰማያት ከይተረበገጽ ምድሪ ከይተራእየ ሓመልማላት ከይበቆሉ እግዚአብሔር ኣብ መንግስቱ ኣሎ። ቅድሚ ፀሓይን ወርሕን ከዋክብትን ቅድሚ ምድራዝ ብርሃናትን እግዚአብሔር ኣብ መንግስቱ ኣሎ። ቅድሚ
ዝንቃሳቀስ እንስሳን ቅድሚ ዝነብሩ አዕዋፍን ቅድሚ አራዊት ባሕርን እግዚአብሔር ኣብ መንግስቱ ኣሎ ንአዳም በአርአያው በአምሳሉም ከፈጠሮ ትእዛዙን ከየፍረሰ እግዚአብሔር ኣብ መንግስቱ ኣሎ ስብሐት ለአብ ወወልድ ወመንፈስ ቅዱስ ይእዜኒ